ዓድና ሓልፈት ልኪታ። ኣርፍ ላላ ልዓሬ ዓድና ሓልፈት ልኪታ። ኣርፍ ላላ ልዓሬ ኣግድም ርሄ ስልጥታ ኤርትራ ሰሜታ ግጥዕቤ ቴለቡ ሕዱዳ ውላዳ ይወንን ወንን። ዓድና ሓልፈት ልኪታ ታርፍ ላላ ልዓሬ ነጠም ብላኒ። ዓድና ሓልፈት ልኪታ ታርፍ ላላ ልዓሬ ነጠም ብላኒ። ኩሉ ማኪት ሓለፍና ብስሙ እግል ዓማር ንታሌ ኣብ ሂጋ ቤለው ተቤለው ገቢብና ሓሰር ይባሌ። አጭበርባሪ፣ ጅል፣ ወሮ በላ፣ ሸለፈታም፣ ምላሰኛ፣ የሰፈር ጅል፣ የደም ነጋዴ፣ ብሔርተኛ፣ የወሬ ማርኬት። አንተ ከገጠምክ ደግሞ ቻለው። እንዴ፣ አንተን የሚያክል ሰው እንዴት ለሰው ይገዛል? ሲሆን ሲሆን ይገዛል እንጂ። በጣም ስድ አደግ የሆነ ሰው እንኳን እንደዚህ አይልም። አውጣው የባርነት መንፈሱን። እንደዚህ አይባልም። ፎርጌት ኢት። ሰው ሁን አንተ። ኧረ ይብቃ። ኢትዮጵያ ላይ እኮ አእምሮ ዜሮ እኮ ነው። አይኪዋችን እኮ ዘሎወስት ነው፣ ታውቃለህ። Latest defaulter in Africa. 11th of December. ምስ ሰባት ምትእስሳር ዘለዎም እዮም እዚኦም። ምስ ኣመራርሓ ምትእስሳር ዘለዎም። ከም ድሌቶም ዝገብሩ ኣብዚ ከተማ ማለት እዩ። ተለሚዱ ኣብ ትግራይ ሕዚ ሓደ ኤርትራዊ ገዛኻ ትሓው ብ10,000 ትሸጦ። Country. ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ደጊመ ሕጂ እውን ርሑስ ቅንያት ክሪስትማስ ከምኡ እውን ምድላው ንሓድሽ ዓመት ይግበረልና እናበልኩ፣ ዓለምና ምንባራን ሓበሬታ ድማ ምዝርግሑ ስለ ዘይተርፎ፣ ሎሚ እውን ሓንቲ ኣዝያ ኣገዳሲ ብዙሕ ዕምቆት ዘለዎ ብፍላይ ኢንተርናሽናል ሚድያ ዝሃቦ ሓበሬታ ክንርኢ ኢና። ጉዳይ ናይ ኢትዮጵያ ብዝተፈላለየ መኣዝን ክንሪኦ ኢና። ስፔሻሊ ንቁጠባ ዝምልከት ማለት እዩ። ንቀርኒ ኣፍሪቃ ድማ ብዓብዩ ዝምልከት ብዙሕ ኣርእስታት ክህልወኒ እዩ። ኢኮኖሚካሊ፣ ፖለቲካሊ፣ ሴኩሪቲ ንኩሉ ዝትንክፍ እዩ። ኣብ ትግራይ እዚ ኣብ ልዕሊ ኤርትራውያን ዝግበር ዘሎን ቅድሚ ሕጂ ዝተገበረን ንድሕሪ ሕጂ ድማ መምሃሪ ክኸውን ዝኽእል ካብ ዝተፈላለዩ ምንጭታት ዝመፀ ኣዝዩ ኣገዳሲ ከም መረጋገፅን ዶኩመንትን ጭብጥን ክኸውን ዝኽእል ሓበሬታ ኣለኒ። ኩልኹም ስምዕዎ። ኣይ ሆፕ እዛ ቪድዮ ድማ ዘድልየኩም ድማ ከም ዶኩመንት እውን ከተቐምጥዎ ትኽእሉ እናበልኩ፣ ብወገን ኤርትራ እውን ነዚ ህልው ዘሎ ኩነታት ክሕግዝ ዝኽእል ብዝተፈላለየ መንገዲ ክንሪኦ ኢና። ስለዚ ላይክ ግበሩ፣ ሰፖርት ግበሩ፣ ናትኩም ደገፍ ኣይተቋርፁ እናበልኩ መጀመርያ ብኩነታት ናይ ቁጠባ ኣብ ኢትዮጵያ ዝካየድ ዘሎ ንጀምር። እዚ ድማ ብኢንተርናሽናል ሚድያ ብዝተፈላለየ መንገዲ ካቨሬጅ ዝረክብ ዘሎ ጉዳይ እዩ። ለት ስታርት እቲ ኢንተርናሽናል ኩነታት ከመይ ኣሎ ከይረኣና ከለና ኣብ ኢትዮጵያ ዝኸውን ዘሎ ካብ ኣብኡ ዝመፀ ሪፖርት ናይ ቁጠባ እስከ ንስማዕ። ለት ሰፖርት ዲስ ቻነል ከዓ ሰፖርት ምግባር ኣይተቋርፁ። ናትኩም ደገፍ ኣዝዩ ኣገዳሲ እዩ። ላይክ ምግባር ድዩ፣ ሼር ምግባር ድዩ፣ ኣባላት ናይዚ ቻነል ምዃን ድማ ኣገዳስነት ኣሎ። ለት ስታርት። Habtamu Teshome supports his immediate family as well as his parents through his small cosmetic shop and beauty salon. However, the staggering price hikes in imported beauty products have left him unable to cover basic expenses like shop rent. So እቲ ቁጠባ ናይ ኢትዮጵያ ምናልባት ብቁፅሪ፣ ብስታቲስቲክስ፣ ብኢኮኖሚክ ሪፖርት ክህበኩም ከለኹ ኣብዚ ከይርዳእኩም ይኽእል እዩ። እቲ መነባብሮ ከምዚ እንድዩ። ሕጂ ኣብቲ ሪል ላይፍ እቲ ሰብ ኣብኡ ዝነብር ዘሎ ብኸመይ ይፅሎ ኣሎ ክንርኢ ኢና። እዚ ካበይ ይመፀ፣ ካበይ ዝመፀ እዩ? እንታይ ዝኾነ ፖሊሲ ናይ ኣቢ ብዝተፈላለየ ኣብዘን ክልተ ሰሙን ጥራይ እንተሪእና ወይ ከዓ ሰሙን እንተሪእና ብዙሕ ዝኾነ ፕሮፓጋንዳ ካብ ኣዲስ ኣበባ ይወፅእ ኣሎ። ኣብ ከምዚ ከምዚ ዓይነት ተመሪቕና ንከምዚ ፕሮጀክት ንገብር ኣለና ኢሎም ነቲ ዘለዎም ፍሹል ኣካይዳ ናይ ቁጠባ ብፕሮፓጋንዳ በቶም ካድረታቱን በቲ ንሱ ዝውንኖ ሚድያ ገይሩ ከደናግር ይፍትን ኣሎ። እቲ ኢንተርናሽናል ሚድያ ግን ብከምዚ ክደናግር ኣይክእልን እዩ። ምክንያቱ ኣብ ጭብጢ ዝተመርኮሰ፣ ስፔሻሊ ኢትዮጵያ ኤክስፖዝድ ወይ ከዓ ናብ ዓለም ለኻዊ ቁጠባ ዝተዘርግሐ ኩነት ስለ ዘለዋ፣ እቶም ኢንቨስተርስ ክወፁ ከለዉ ኢንተርናሽናል እንተኮይኖም ብቐጥታ እዩ እቲ ሓበሬታ ክርከብ ዝኽእል። ዋላ እቲ መንግስቲ ክዕፍኖ እንተደለየ ክዕፈን ዝኽእል ኣይኮነን። ስለዚ ንዑ ስለ ዝምልከት ሕጂ ኣብ ሪል ላይፍ እንታይ የጋጥም ኣሎ፣ እዚ TRT ወርልድ ዝበሃል ሪፖርት ዝገበረ እዩ። ግን ቅድሚኡ ምናልባት ነዚኣ ክምለሳ መብርሂ ክትኮነና ትኽእል፣ እዚ ካበይ ዝመፀ ምዃኑ ነዚኣ ኣንተቦ ጀሚረልኩም ዝነበርኩ ክንርኢ ኢና። Let's go. Ethiopia failed to make an interest payment on its bond, making it the latest defaulter in Africa. 11th of December was the deadline for the Horn of Africa country to pay a $33 million coupon, with the grace period ending on Monday. Ethiopia ኣብ ዝሓለፈ እዋን እውን ነጊረኩም ነይረ። ኢትዮጵያ ሓደ ናይ ቦንድ፣ ዩሮ ቦንድ ዝበሃል ዓመታዊ ክትከፍሎ ዝግባኣ ኣብ መወዳእታ ናይ ወርሒ 11 ድዩ፣ ኖ፣ ኖ፣ ዕለት 11 ናይ ዲሰምበር እዩ ነይሩ እቲ ዴድላይን። ኣብ ክሳብ እታ መዓልቲ እቲኣ 33 ሚልዮን ዶላር ክትከፍል ነይርዋ። ብዓይኒ ቁጠባ ክትሪኦ ከለካ ብዙሕ ገንዘብ ኣይኮነን፣ ግን ኢትዮጵያ ነዚ ክትከፍሎ ኣይከኣለትን። ድሕሪኡ ድማ ግሬስ ፒሪየድ ዝበሃል 14 መዓልቲ ድማ ምናልባት ኮን ዶኾን ኦልሬዲ ክትከፍል ዘይከኣለ ሽም ኣለዋ፣ ግን ኣብቲ ግሬስ ፒሪየድ ዝበሃል ከምዚ ናይ ምሕረት ግዜ ዝበሃል ድማ ኣብኡ ንክትከፍል ድማ ዕድል ተዋሂብዋ። ንሱ እውን ተወዲኡ ሕጂ ኦፊሻሊ ካብተን ዕደአን ክኸፍላ ዘይክእላ ዝበሃላ ሊስታ ናይ ሃገራት ምሳተን ተፀንቢራ ኣላ። ቅድሚኣ ዝነበራ ዛምቢያ ትበሃል ሃገር ኣላ፣ ብዙሕ ለቃሕ ዘለዋ። ጋና እውን ተመሳሳሊ ብዙሕ ናይ ምዕራባውን ካብ ቻይና እውን ለቃሕ ዘለወን እየን፣ ምስኣተን ተፀንቢራ ኣላ ማለት እዩ። እዚ ድማ ኣብ ብሉምበርግ ኣብ ካልኦት ዓበይቲ ፓብሊኬሽንስ ኢትዮጵያ ዕዳ ክትከፍል ዘይትኽእል ዝብል ቅፅል ተዋሂብዋ ኣሎ። ስለዚ ዕዳ ክትከፍል ዘይትኽእል ማለት ከ እንታይ ማለት እዩ? ከም ኢትዮጵያ ብዕዳ ንዝነብር ሃገር ካልእ ሃገር ከለቅሓ ወይ ካልእ ኢንቨስተር ከለቅሓ ናብቲ ዓዲ ገንዘቡ ክእቱ ዝደሊ ሰብ ክህሉ ኣይኮነን። ስለምንታይ? ቀዳማይ ሓደ ቁጠባ ብዓይኒ ቁጠባ ክገልፀልኩም፣ ቁጠባ ቅድሚ ምጥፋሹ ወይ ከዓ ሓደ ቁጠባ ይጥፍሽ እንተሎ መጀመርያ መዐቀኒ ናቱ ነቶም ኣለቃሕቲ ናቱ ክኸፍል ይኽእል ዶ ኣይክእልን እዩ። ገንዘብካ ኢንቨስት ጌርካ እንተለኻ፣ ብርኪ ገዚእካ እንተለኻ ብሓደ ካምፓኒ ናይ ብርክኻ ክጠፍእ ይኽእል እዩ። ኣለቃሒ እንተኮይንካ ግን እታ ትካል ምስ ተሓረጀት በቲ ዝተረኽበ ገንዘብ መጀመርያ ነቶም ሌንደርስ ወይ ከዓ ኣለቃሕቲ እዩ ገንዘብ ክወሃብ ዝግባእ። ንኣለቃሕቲ ክትከፍል ዘይከኣለት ካምፓኒ ወይ ሃገር ድማ እቲ ካልእ ኢንቨስትመንት እውን ተስፋ የብሉን ማለት እዩ። እዚ ድማ ኣነ ኣይኮንኩን ዝብለኩም ዘሎ፣ ካልእ ሓደ ዓብዪ ኢንስቲትዩሽን ኤርነስት ያንግ ዝበሃል፣ EY ዝበሃል ሪፖርት ውፅኡ ኣሎ። ኢንቨስትመንት ኣብ ኢትዮጵያ ክሳብ ክንደይ ሕማቕ ከም ዘሎን ሕማቕ ክኸውን ከም ዝኽእልን ፅንሕ ኢለ ከምፅኣልኩም እየ። Now listen to this one. ዓቕሊ ጌርና ንስማዕ። ንቁጠባ ናይ ኢትዮጵያ ሕማቕ ንምግባር ኣይኮነን፣ ኤግዛክትሊ ዘጋጥም ዘሎ ኩነታት እየ ሪፖርት ዝገብር ዘለኹ። Ethiopia, it now joins a growing list of poor countries, including Zambia, Ghana, and Sri Lanka, that have fallen behind on their Eurobond payments in recent years. Ahmed Shide, Ethiopia's Minister of Finance, said that the government wants to treat all creditors in the same way and so did not want to make the payment. Senior reform advisor at the Ministry of Finance revealed on Monday that the payment has not been made and will not be made. Last month, Ethiopia and its bilateral creditors came to an arrangement to stop making loan payments. So እንታይ እዩ እቲ ምኽንያት ዘቕርብዎ ዘለዉ? ንሕና በቲ ናይ ፍሬምወርክ ናይ 20 ዝዓበያ ወይ ከዓ G20 ዝበሃላ ዝወፀ መንገዲ ነተን ዓቢ ዕዳ ዘለወን ሃገራት ንዝተወሰነ ዓመታት ካብ ዕዳ ናፃ ክገብርወን ወይ ከዓ ካብ ዕዳ ናፃ ዘይኮነሲ እቲ ዓመታዊ ክኸፍልዎ ዝግባእ ወለድ ማለት እዩ ንሓደ ዓመት ድዩ ንክልተ ዓመት ዕረፍቲ ክብወን። ምክንያቱ እቲ ቁጠባ ናተን የንቆልቆል ስለ ዘሎ ብገይሩ ከይጥፍሽ ወይ ከዓ ከይመውት ማለት እዩ። ሕጂ እቶም ከም በዓል IMF ድዮም ወርልድ ባንክ ድዮም ካልኦት ኢንተርናሽናል ኢንስቲትዩሽንስ ቁሩብ ዕረፍቲ ሂቦሞም ኣለዉ ካብቲ ወለድ ምኽፋል። እቲ ዕዳ ክፅበዮም እዩ። እቲ ወለድ ግን ሓንቲ ዓመት ቁሩብ እንተተረጋግኡ ዝብል ሓገዝ እዩ እዚ። እዚኦም ዩሮ ኢንቨስተርስ ግን ወይ ሓደ ዓይነት ለቃሕ ዝሃቡ ግን ኖ ንሕና ኣይንፈልጥን ኢና፣ ተሰማሚዕኩም ኢኹም ብመንገዲ ውዕል ገንዘብና ሃቡና ይብሎም ኣሎ። ኢትዮጵያ እንታይ ትብሎም ኣላ? ኣይንህብን። ኣለቂሕኩምና ኢኹም ግን ገንዘብኩም ኣይንህበኩምን። ልክዕ እዚ ሓደ ደፋር ተለቃሒ ዝብሎ ቋንቋ እዩ። That's why ድማ እቲ ካልእ ድሕሪ ሕጂ ዝልቃሕ እቲ ከምዚ ንካልኦት ንኸየደናግር እዩ ዲፎልተር ዝበሃል ዝብል ሽም ዝወሃቦም ዘሎ፣ ካልኦት ተጋግዮም ንኸየለቅሑ። ምክንያቱ ኣብ ኢንቨስተር ትራንስፓረንሲ ወይ ከዓ ግሉፅነት ክህሉ ከይህሉ ኣታሊሎም ንካልኦት ከየለቅሑ እዮም በዓል ብሉምበርግ ድዮም ካልኦት ትካላት ዝነግሩ ዘለዉ። ስለዚ ነፍሲ ወከፍ ሰብ ድማ ናብ ኢትዮጵያ ኢንቨስት ክገብር ወይ ገለ ዝሓስብ ተሎ ሓበሻ ከምዚ ዓይነት ሪፖርት ክበፅሖ ስለ ዘይክእል ኤርትራዊ ማለት እየ ክጥንቀቕ ክኽእል ከም ዘለዎ። ስለዚ ክህቡ ከም ዘይክእሉን ክህቡ ከም ዘይደልዩን ብመንገዲ ሚኒስትር ፋይናንስ ናቶም ምስቶም ኣለቃሕቲ ናቶም ናይ ቴሌፎን ኮንፈረንስ ገይሮም ነይሮም። ኣብኡ እውን ክንከፍል ኣይኮናን ብምባል ኢሎም። እዚ ከምዚ እንድሕር ጌርካ እቲ ቁጠባ ናትካ ከም ውፅኢቱ እንታይ ክኸውን? በቲ ሓደ ኢንቨስተርስ ጠቕላላ ኢንቨስተር ክኣትወካ ኣይኮነን፣ እቶም ዘለዉ ድማ ከመይ ጌርና ንሃድም እዮም ክብሉ። እዚ ከምዚ ከጋጥም ከሎኸ ናብቲ ውሽጣዊ ኩነታት ብኸመይ ነቲ መነባብሮ ናይቲ ህዝቢ ዝፀልዎ? ቅድሚ ናብኡ ምኻድና በዚያ ናይ ካብ ኤርነስት ያንግ ዝወፀት ሪፖርት ንኸድ፣ ምስቲያ ኣንተ ጀመርናዮ ዶኩመንታሪ ሕፅር ዝበለት ክንሪኣ ኢና። ላይክ ግበሩ ፕሊዝ። ናብ ሕጂ ኣብዚያ ሕጂ ለንቀነ ወፅያ ዘላ ሪፖርት ድማ ረኣዩ። እዚ ትሪእዎ ዘለኹም ኤርንስት ያንግ ዝበሃል ሓደ ዓብዪ ኣብ ዓለም ካብቶም ቶፕ ፎር ዝበሃሉ ናይ ኮንሰልቲንግ ፈርምስ፣ ብዙሕ ሪፖርት ናይ ሃገራት፣ ናይ ቁጠባታት፣ ናይ ካምፓኒታት ዘውፅእ ትካል እዩ። ፕሮባብሊ ሓደ ካብቶም ዝዓበዩ ካምፓኒታት እውን እዩ። ሶ እንታይ ኢሉ ኣሎ? ናብ ኢትዮጵያ ዝመፅእ ዝነበረ ፎሬን ዳይሬክት ኢንቨስትመንት፣ ካብ ወፃኢ ሃገራት፣ ካብ ወፃእተኛታት ዝመፅእ ዘሎ ቀጥታ ኢንቨስትመንት ዝመፅእ ዝነበረ ኣብ ዝሓለፈ ዓመት ንጠቕላላ ገፁ ከም ዘንቆልቆለ፣ እዚ ድማ ኣብ 2019 ካብ ዘጋጥም ዝነበረ ኣብዚ እዋን እዚ ናይ ብሓቂ ምንቁልቋል ኣጋጢምዋ ከም ዘሎ እታ ቁጠባ ዝገልፅ ሪፖርት ኣውፂኡ ኣሎ ማለት እዩ። እስኪ ንእሽተይ ንስማዕ። የኢትዮጵያ የውጭ ቀጥታ ኢንቨስትመንት በኡጋንዳና ኬንያ መወሰዱ ተሰማም። ይህ በእንዲህ እንዳለ ኩባንያው ድርጅቱን ዘግቶ ሰራተኞችን መበተኑን አስታውቋል። የሀገሪቱ ምጣኔ ሀብት ባላባሩ ጦርነቶች ሳቢያ ክፉኛ እየተፈተነ ስለመሆኑ ከብልጽግናው ሰዎች ውጭም የአደባባይ ሀቅ ሆኖ ሁሉም የሚስማማበት ይመስላል። የብሉምበርግ ዘገባ እንደሚያመላክተውም ኢትዮጵያ ትልቅ የተባለ የውጭ ኢንቨስትመንት የመሳብ አቅሟ ማሽቆልቆል አጋጥሞታል። ዘገባው ከ3 ቢሊዮን ዶላር በላይ ከነበረ የመሳብ አቅም ባለፉት 3 ዓመታት በአምስት እጥፍ ስለመውረዱም ያትታል። በአንድ ወቅት የውጭ ኢንቨስተሮች ሊያለሙባት ይመኟት የነበረች ሀገር አሁን በፈጣን መውደቅ ላይ ነች ይላል ሀተታውን ሲቀጥል። ለምሳሌ ጠቅላይ ሚኒስትር አብይ አህመድ So ኣብ ዝሓለፈ እዋን ክልተ ሪፖርትስ እዮም ኣብ ብሉምበርግ and ኤርነስት ያንግ ዝወፀ ሓበሬታ እዩ። እቲ ናይ ፎሬን ኢንቨስትመንት ኣብታ ዓዲ ዝበፅእ ዝነበረ ብፍላይ ኣብ 2019 ክሳብ 6 ቢልዮን ዝበፅሕ፣ ኖ፣ ክሳብ 3 ቢልዮን ዝበፅሕ ገንዘብ ኢንቨስትመንት ይኣቱ ነይሩ። ኣብዚ ግን ኣብዚ ዓመት እዚ ግን 1 ቢልዮን እውን ክኸውን ኣይበፅሐን ማለት እዩ። ከባቢ 600፣ 500 ሚልዮን እዩ ኮይኑ ዘሎ። 34 ፕሮጀክትስ ናይ ወፃኢ ዝኣትዋ ዝነበረ ሃገር ኣብዚ እዋን እዚ ከባቢ ኣርባዕተ ድዩ ሓሙሽተ ፕሮጀክትስ እውን ክኸውን ኣይከኣልን ዝኣተወ። ሕጂ ግን ንሙሉእ ኣፍሪቃ ኻ ከምኡ ከይመስለኩም። እዚ ድማ እዩ ኣቢ ክሸፋፍኖ ዝፍትን ዘሎ ኣብቲ ኢንተርናሽናል ኮንፈረንስስ ክዛረብ ከሎ ብኣፍሪቃ ደረጃ። ኖ፣ ብዙሕ ኢንቨስትመንት ናብ ዩጋንዳ ይኸይድ ኣሎ፣ ናብ ኬንያ ይኸይድ ኣሎ። ብፍላይ ኡጋንዳ ዋላ ምስ ኣሜሪካ ሕማቕ ዲፕሎማቲካል እናኸደት ከላ በዚ ናይ ግብረ ሰዶማውነት ገለመለ ካብቲ ኣጎዋ ዝበሃል ድዩ ካልእ ፀቕጥታት ይገብሩሎም ኣለዉ ኣሜሪካ። እንተኾነ ክሳብ 10 ቢልዮን ዝኣክል ኢንቨስትመንት ካብ ወፃኢ ናብ ኡጋንዳ ይኸይድ ኣሎ። ኖ ወንደር ኤርትራውያን ኣብ ኡጋንዳ ኢንቨስት ዝገብሩ ዘለዉ፣ ካልኦት ኢንቨስተራት እውን ናብ ኡጋንዳ ዝኸዱ ዘለዉ። ስለምንታይ? እቲ መንግስቲ ክፉት ዝኾነ ኣፍ ደገ ርጉእነት እናፈጠረ ስለ ዝኸይድ ዘሎ፣ ውሽጣዊ ውግእን ዕግርግርን ስለ ዘይብሉ እቲ ሃገር። ስለዚ ኣትራክቲቭ ኢንቫይሮንመንት ኣብ ኬንያ፣ ከምኡ እውን ኣትራክቲቭ ሰሓቢ ኢንቫይሮንመንት ናይ ኢንቨስትመንት ኣብ ኡጋንዳ፣ ከምኡ እውን ኣብ ሩዋንዳ ይፍጠር ኣሎ። ኢትዮጵያ ንበይና ባዕላ ትፈጥሮ ዘላ ሓሸውየ እዩ ኣብ ከምዚ መድረኽ ኣውሪድዋ ዘሎ። ብዙሕ ሪፖርት ወፂኡ ኣሎ። ለንቀነ ጥራይ ንኩሉ ክሽፍኖ ኣይክእልን እየ። ኣብዚኣ ቅድሚ ሕደ ሰዓታት ዝረኣኹዋ ሪፖርት እንታይ ትብል ነይራ? ኣብ ዝሓለፈ 5 ዓመት ጥራይ ኣብ ኢትዮጵያ ክሳብ 5000 ተፃብኦታት ወይ ከዓ ኮንፍሊክትስ ኣብ ጋምቤላ፣ ኣብ ኦሮሚያ፣ ኣብ ገለመለ፣ ኣብ ገለመለ፣ ኣብ ትግራይ፣ ኣብ ኣምሓራ እናበልካ 5000 ግዜ ተፃብኦታትን ምቅትታልን ኣጋጢሙ ኣሎ ማለት እዩ። ስለዚ እዚ ኤክስትሪም ክራይሲስ ዘለዎ ሃገር እዩ ናብዚ ኢንቨስት ክገብር ዝሓስብ። ምናልባት እቶም ዲፕሎማሰኛታት ናብቲ ሃገር ዝኣትዉ ገለ እንተሪኢኹም ኮን ዶ ኮን ተተዓረየ ካብ ብሕጂ መንገዲ ከነስተኻኽል ካብ ዝብል እዩ እምበር ጥዑይ ኣእምሮ ዘለዎን ጥዑይ ኣተሓሳስባ ዘለዎ ወይ ከዓ ብገንዘብ ዝግደስ ሰብ ብፖለቲካ ዝተሃንደሰ ምናልባት ኣብ ከምዚ ኩነታት ንኢትዮጵያ እንተረድየ ፅባሕ ክጥቀም ይኽእል እየ ዝብል እንተዘይኮይኑ ብትኽክል ብኢኮኖሚ ዝሓስብ ኣብዚ እዋን እዚ ኢንቨስት ክገብር ኣይክእልን እዩ። ኣብ ከምዚ ዓይነት ዲቕ ዝበለ ውግእን ዕግርግርን ዘለዋ። ብተመሳሳሊ ቅድሚ ቁሩብ ተለይ ዝወፀ እውን ኣብ ኦሮሚያ ብድሮን መጥቃዕቲ 10 ሰባት ሲቪላውያን ሰባት ከም ዝተቐትሉ ዝገልፅ ሓበሬታ እውን ወፂኡ ኣሎ። ስለዚ ቱ ማች ሓበሬታ ስለ ዘሎ ኩሉ ከምፅኦ ኣይከኣልኩን ኣብዚ። ወደ ስልጣን ሲመጡ የነበሩ የውጭ ቀጥታ ኢንቨስትመንት ትልቅ ፕሮጀክቶች በቁጥር 34 የነበሩ ሲሆን ይህ አሃዝ በ4 ዓመታት ውስጥ ወደ ስድስት ብቻ ዝቅ ስለማለቱም ጠቅሷል። ጦርነትና የማያባራ የውስጥ ቀውስ ለዚህ ዋነኛ ምክንያት ተደርጎ የተቀመጠ ሲሆን ከፍተኛ የዋጋ ንረት፣ የአጎዋው ማዕቀብ፣ የውጭ ምንዛሬ እጥረትና ዓለም አቀፋዊ ሁኔታዎችም ተጨማሪ የማሽቆልቆሉ ምክንያቶች ናቸው ተብሏል። አሁን የሀገሪቱን ቀጥተኛ ኢንቨስትመንት የመሳብ ተጽዕኖ እዛው በቅርብ ርቀት ላይ ያሉት ኬንያና ኡጋንዳ ስለመረከባቸውም ነው የዘረዘረው። በማሳያነትም ኡጋንዳ ባለፈው ዓመት 10 ቢሊዮን ዶላር የውጭ ቀጥታ ኢንቨስትመንትን በመሳብ በሺዎች ለሚቆጠሩ ዜጎቿ ተጠቃሚ So again እቲ ኢንቨስትመንት ናብ ኩለን ኣይኮነን ሕማቕ ዘሎ። እቲ ሕማቕ ዘሎ ናብተን ሕማቕ ዝሰርሓ ዘለዋ ሃገራት ከም ኢትዮጵያ ዝኣመሰላ ጥራይ እዩ። እዚ ሕጂ ብመንፅር እዚ ናይ ኢንቨስትመንት ፀቕጢ ኣሎ፣ ትካላት ይሃድሙ ኣለዉ፣ ሽቕለት ኣልቦነት ይመፅእ ኣሎ፣ ናይ ወፃኢ ሸርፊ የለን። ምክንያቱ እቲ ገንዘብ ኣብ ዘይቦቱ፣ ንኣብነት ኣብ ዘይ ፕሮዳክቲቭ ዘይኮነ ንኣብነት ብዙሕ ፕሮጀክትታት ናይ ኣብ እንታይ እዩ፣ ናይ ቱሪዝም እዩ፣ ኣብ ሙዚየም ገለታት እዩ ዝገብር ዘሎ። እዚኣቶም ግን ክሰርሑ እንተኮይኖም ቱሪስትስ ክኣትዉ ኣለዎም። ቱሪስትስ ከዓ ክኣትዉ ይክእሉን እዮም። ውግእን ዕግርግርን ኣብ ዘለዎ ናይ ድሮን መጥቃዕቲ ኣብ ከምዚ ተቐቲሎም ኣብ ዝብል ዘሎ ሰብ ክኣቱ ይክእልን እዩ። እቲ ዝተረፈ ገንዘብ ድማ ኣብ ድሮንን ኣብ ኣፅዋርን ምግዛእ ይጥቀመሉ ኣሎ። ናይ ወፃኢ ሸርፊ ተዘይብልካ ቁጠባ ናትካ እንታይ ይኸውን? Listen now, this one is. I buy from importers at exorbitant prices and set my own prices accordingly. As a result, my customers no longer buy from me like they used to. It's the same for our makeup and hair services. እያንዳንዱ እቃ ላይ የመጨመሩ Inflation is higher in every way. For that reason, we don't buy or use the services like before. Robel Kalati, the owner of Kalati Hair and Cosmetic Supply, is one of Ethiopia's ሓደ ካብቲኦም ብቐጥታ እንተጸልዩ ዘሎ፣ ንብዙሓት ሰባት ድማ ዝሰርሑሉን ዝዓሙሉን እምነት ኢትዮጵያ ተሪኻ ወይ ኣዲስ ኣበባ ምጽብባቕ ብጣዕሚ እዩ ዋጋ ዘለዎ። ሰብ ብዙሕ እዩ፣ ብፍላይ በዓል ኣዲስ ኣበባ እቲ እንዳ መሻጢ ድዩ እንዳ ገለመለ ብዙሕ እዩ ዘሎ። እሳቶም ካብ ኩሉ እቲ ንብረት ኣብኡ ዘሎ፣ እቲ ሜካፕ ድዩ፣ እቲ ጸጉሪ ድዩ፣ እቲ ገለ ድዩ፣ ኩሉ ካብ ደገ እዩ ዝመጽእ። ካብ ደገ ይመጽእ ማለት ዶላር ብቐጥታ ስለ ዘይረኽቡ ዘለዉ፣ እቲ ዋጋታት ናይቶም ንብረት ዋላ እንተዘይከበረ ቁሩብ ከቢሩ እዩ። እቲ ቁሩብ እኳ ኣይኮነን፣ ሲግኒፊካንትሊ ከቢሩ ኣሎ ብሰንኪ እቲ ኢንፍሌሽን ኣብ ኤውሮጳ፣ ኣሜሪካ፣ ኣብ ካልእ ዓለማት ዘሎ። ከምኡ ኢሉ ከሎ ኣብ ኢትዮጵያ ዝግበር ዘሎ ናይ ወፃኢ ሸርፊ ፀገም ስለ ዘሎ እቲ ቀረባት የለን። ስለዚ እቶም ህዝቢ ንኣብነት ከምቲ ዝድለ ክገዝኡ ዓቕሚ የብሎምን። ደሞዞም ማዕረ እቲ ኩነታት ዝኸይድ ዘሎ ኣይከይድን እዩ። ከምኡ እንተኮይኑ ድማ እቶም ኣብ እንዳ መሻጢ ድዮም እንዳ ገለመለ እንዳ ኮዝሞቲክስ ዝሰርሑ ዘለዉ ብዙሓት ሰባት ስራሕ ክስእኑ እዮም። እሶም ስራሕ እንተስኢኖም ገዛ ክራይ ክኸፍሉ ይክእሉን እዮም። እቲ ቁጠባ ቪሸስ ሰርክል ይብልዎ፣ ካብ ሕማቕ ናብ ዝበኣሰ፣ ናብ ዝበኣሰ እናኸፈ እዩ ዝኸይድ። ስለዚ እቲ ናይ ወፃኢ ሸርፊ ፀገማት፣ እቲ ካብ ደገ ዝመፅእ ነገራት ኩሉ እናኸበረ ታራ ሰብ ሰሪሑ ዝነብር ሰብ ክገዝኦ ዘይክእል እናኾነ ይመፅእ ኣሎ። ኦብቪየስሊ ወይ ከዓ ብልክዕ ሜክኣፕ ስለ ዝጎደለ ወይ ከዓ ኣስፋልቶ ስለ ዝኸበረ ወይ ጨና ስለ ዝኸበረ ሰብ ዝመውት የለን። እዚኣቶም፣ እዞም ትካላት እዚኣቶም፣ እዞም ቢዝነሳት እዚኣቶም ግን ንብዙሓት ሰባት ናይ ስራሕ ዕድላት እዮም ዝፈጥሩ። ኣብ ከምኡ ዝሰርሑ እውን ውሑዳት ኣይኮኑን። እዚኦም ትካላት እናኸሰሩ ምስ ከዱ እንታይ ይገብሩ እዮም? ሰባት ክሰጉ እዮም። ስሞል ቢዝነስስ ብቐጥታ ምስ ተፀለዉ ሰባት ክሰጉ እዮም። እቶም ዝተሰጉ ሰባት ድማ መነባብሮም ክኸፍእ፣ ናብ ድኽነት ክኣትዉ እዮም። ትካላት ዓበይትን ንኣሽቱን ነታ ሃገር ገዲፎም ዝወፁ እንተለዉ እቲ ኢኮኖሚ መመሊሱ ከንቆልቁል እዩ ማለት እዩ። እዚ ድማ እዩ ናይ ቁጠባ ረማዕ ምባል ዘጋጥም ማለት እዩ። እዚ እቲ ኣካይዳ ድማ ናብኡ ዘምርሕ እዩ ዘሎ። ፅንሕ ኢልና ክንሪኦ ኢና እንታይ ከጋጥም ከም ዝኽእል። Leading cosmetics importers. Despite his efforts to secure foreign currency from various sources, some prices have risen up to 10 times in recent years. ሳፖርት አያደርገውም ገቨርንመንቱ ማለት ነው። The government offers no support to our business. We rely on our resources, like the retention account, as we are unable to access our diaspora account held by the government. The price of goods has skyrocketed, with a chapstick now costing anywhere from 2,000 to 5,000 birrs, compared to 300 to 500 birrs a few years ago. ትሪእዎ ኣለኹም፣ ንኣብነት ቻፕስቲክስ ገለመለሲ ካብ 300 ክሳብ 500 ብር ዝነበረ ናብ 2,000፣ ካብ 2,000 ክሳብ 5,000 ብር ከይዱ ኣሎ። ክንደይ ሰብ ኣሎ 10,000 ብር፣ 6,000 ብር ኣብ ኣዲስ ኣበባ ወይ 12,000 ብር ተኸፊሉ ዝነብር? ስለዚ እቲ ላይፍ ብፍላይ ካብ ደገ ዝመፅእ ንብረት ኤክስፖኔንሻሊ ከቢሩ ከም ዘሎ። ኦፍኮርስ እዚኦም ሕጂ ብቐጥታ ክገዲፍካዮም ክትከይድ ትኽእል ኢኻ ክትብሉ ኢኹም። ብዓብዩ ማዕድ እዚ ድኹዒ የለን ኣብቲ ዓዲ፣ ካልኦት ነቶም ሓረስቶት ብቐጥታ ዝጠቕሙ እውን የለውን። እዚኦም ትካላት እዚኣቶም ግን ንብዙሓት ሰባት ናይ ስራሕ ዕድላት እውን ዝፈጥሩ እዮም። ስለዚ እቲ ዕድል፣ እቲ ኢኮኖሚ ኣብ ኩሉ ደረጃ እዩ ዝፅሎ ማለት እዩ። In my opinion, the shortage of foreign currency has dealt a severe blow to most businesses in Ethiopia. The scarcity of foreign currency is not limited to the cosmetic sector alone. All industries, including small and large businesses, are struggling. Degie Goshu, the director of research and policy analysis at the Ethiopian Economic Association, believes the problem is due to ongoing instability, conflicts, economic sanctions for the Tigray conflict. Exactly. እቲ ፀገም ኣብ ናይ ኮዝሞቲክስ ገለመለን ዶኩመንተሪ ኢሎም ስለ ዝበልዎ እምበር ኣብ ኩሉ ሴክተርስ እዩ፣ ኢንዱስትሪ፣ ኣብ ኩሉ ፅላት ናይ ወፃኢ ሸርፊ ፀገም ኣሎ። እቲ ሃገር ርኡይ ፀገም ኣለዎ። እቲ ቀንዲ ጠንቂ ናይቲ ፀገም ድማ ናይቲ ዘሎ ዘይርግኡነት፣ ሕማቕ ፖሊሲ፣ ከምኡውን እቲ ውግእ ካብ ውግእ ናብ ውግእ ስለ ትኸይድ ዘላ፣ ኢንቨስተር ኮንፊደንስ ስለ ዝጎደለ፣ ከምኡ ድማ ቀዳምነታት ናይቲ መንግስቲ ኮምፕሊትሊ ኣብ ጌጋ ቦታታት ስለ ዘሎ። As well as the subsequent obstruction of foreign currency inflow. The first and the immediate action by the government should be restoring peace and order and ensuring political stability. Otherwise, you cannot even manage your available resources, let alone further development and importing of other. Yeah, he's right. እታ ቀዳመይቲ ኣቢ ክገብራ ዝግባእ ነቲ ኩነታት ናቱ ሰላምን ርግኣትን ኣብቲ ሃገር ክኸውን ምፅዓረ ነይሩ። ኣብ ክንዲ ከምኡ ንኦሮሞ ከጥቅዕ ይፍትን፣ ኣምሓራ ምስ ኤርትራ ናይ ቀይሕ ባሕሪ ብላብላ እናበለ ነቲ ሃገር ናብ ሓሸውየ ይወስዳ ኣሎ። ኣቢ ግን ስለምንታይ ከምኡ ክኸውን ክኢሉ? ሓደ ብቐረባ ዝፈልጦ ጌታቸው ረዳ ብዛዕባ ኣቢ ዝተዛረቦ እስከ ስምዑ። ከአብይ ባህሪ ነው የሚነሳው። አብይ ካላደናገረ ሀገር መምራት አይችልም። በነገራችን ላይ እኔ ስለማውቀው ሰው ነው እያወራ ያለው። ከአብይ ባህሪ ነው የሚነሳው። አብይ ካላደናገረ ሀገር መምራት አይችልም። በነገራችን ላይ እኔ ስለማውቀው ሰው ነው እያወራ ያለው። ኣቢ እንተዘይ ኣደናጊሩ ሃገር ክመርሕ ኣይክእልን እዩ። ኣደናጊሩ እዩ ኣብቲ ቦታ ተመፅዩ። ቅድሚ 3 ዓመት ድዩ ገለ ዝተዛረበ እዩ፣ ዋላ ቅድሚ 2 ዓመት። ኣቢ ብጌጋ እዩ ኣብቲ ቦታ መፅዩ ዘሎ። ስለምንታይ ብጌጋ መፅዩ ዝብሎ ዘሎ ስምዕዎ ሕጂ። ትምህርት ተምሮ የማያውቅ ሰውዬ PhD አለኝ ብሎ ካመንከው፣ ያመንክበት ምክንያት እሱን ለመጠየቅ የሚያስችል ኣቢ ኦፊሻል ክሳብ ሕጂ ክሳብ ሻብዓይ ክፍሊ ከም ዝተማሃረ ጥራይ ዘረጋግፅ ናይ ቤት ትምህርቲ ዶኩመንት፣ ኣበይ ተማሂሩ ገለ ኢልካ እንድሕሪ ቸክ ተገይሩ ሻብዓይ ክፍሊ ከም ዝበፅሐ ጥራይ ዝፍለጥ። ስለዚ ሓደ ሰብ ብውትድርና ናብ ኮነሬል ደረጃ ክበፅሕ ከሎ ነብሱ ዝኸኣለ ናይ ወታደራዊ መንገዲ እዩ። እዚ ሰብ እዚ ግን ተመሊሱ PhD ብትምህርቲ ድማ ከም ዝገበረ እዩ ዝዛረብ። ስለዚ ኣቢ ብትኽክል ትምህርቲ ከም ዘይፀገበ፣ ዝኣክል ትምህርቲ ከም ዘይብሉ፣ እቲ ዝብሎ ዘሎ ድማ ነቲ ሃገር a little bit sophisticated ደረጃ ዘለዋ ቁጠባ ክርድኦ ይክእልን እዩ። That's why ድማ ውሑዳት መፅሓፍቲ ኣንቢቡ ወይ ሓደ ኣርቲክል ኣንቢቡ ሰብ ዝገለፀሉ ከምዚ ብዙሕ ዝፈልጥ ኮይኑ ኣክት ዝገብር። ምክንያቱ ንእሽተይ ምስ ፈለጥካ ኩሉ ትፈልጥ ስለ ዝመስለካ እዩ። እዚኣ ጥራይ ግን ኣይኮነትን፣ ካልኣይቲ እውን ኣላቶ ተገርም ናይ ጌታቸው ረዳ። ጊዜ ስላላገኘ ነው። ስለ በየቀኑ ሁከት፣ ሌላ ሁከት እየፈጠረ፣ አሁን ለምሳሌ ብድር የሚወድ ጓደኛ ነበረኝ። ኃይለኛ ተበዳሪ ነው። እና ሰው ሁሉ መንገድ ላይ ያስቆመዋል፣ አስቸገረው። እና ተበድሮ ሳይክል ገዛ። ከየት አመጣኸው ስለው ተበድሬ ነው የገዛሁት አለ። ተበድሮ አበዳሪዎቹን ለማምለጥ የሚጠቀምበት ሳይክልም በብድር ነው የገዛው። ኣብነትሲ ሓደ ብዙሕ ለቃሕ ዝፈቱ፣ ብብዙሕ ብለቃሕ ዝነብር ዝነበረ ዓርኪ ነይሩኒ ኢሉ። ሕጂ እቶም ዘለቅሕዎ ረኺቦም ሃባኒ ገንዘበይ ገለ ገለ እናበሉ ምስ ጨነቕዎ እንታይ ገይሩ? መሊሱ ተለቂሑሲ ብሽክሌታ ገዚኡ ይብለኩም ኣሎ። ካበይ ኣምፂእኻ ገዚእኻ ምስ በልዎስ ተለቂሐ ገዚኤ ብሽክሌታ ይብሎ። እቲ ቀዳማይ ለቃሕ ከይከፈልካስ እንታይ ክትገብር ተለቂሕካ ምስ በልክዎሲ ኢለ ምስ ሓተትክዎሲ በቃ እቶም ሰባት ዘለቃሕክዎም ሃበና እንድሕር ኢሎምኒ ብሽክሌታ ገይረ ገዲፈዮም ዕዝር ክብል ኣብ ክንዲ ተለቂሑ ነቶም ኣለቃሕቱ ገለ ወይ ገለ ዝገብር ተወሳኺ ዕዳ ገይሩ ካብቶም ኣለቃሕቱ ብሽክሌታ ገይሩ ክሃድም ዝፍትን ዓይነት ሰብ ምስኡ እዩ ዘመሳስሎ ዘሎ ንኣቢ። ሰው መንገድ ላይ አበዳሪ፣ በእግር የሚሄድ ሰው በሳይክል ከሆንክ እንትን አትለውም፣ አይቆምልህም። እና ሁልጊዜ ማለት ፈጠራው ያስገርመኝ ነበር። ግን ያ ልጅ አገር መሪ አይደለም። አብይ የዛ ልጅ ኔቸር ኖሮት ግን አገር መሪ ሆነ፣ እንዳለመታደል ሆነ። ባይ ዘ ወይ ትንሽ በትንሽ አጋጣሚ በስህተት ትልቅ ቦታ ላይ ደርሰው ትልቅ አደጋ የሚያደርሱ ትንንሽ ሰዎች ምሳሌ ከፈለክ አብይ አህመድ። እንታይ ይብላ ኣሎ? ኣቢ ከምዚ ዓይነት ሰብ እዩ። እቲ ዘሕዝን ክፋል ብጌጋ ኣብ ዝዓበየ ቦታ ኮፍ ኢሉ ኣሎ። ከምዚ ዓይነት ሰብ ድማ ኣብ ዘይቦትኡ ኮፍ ኢሉ ዘሎ እቲ ዝዓበየ ሓደጋን ሽግርን ክፈጥር ዝኽእል ዘይብቁዕ ሰብ ኣብ ዘይቦትኡ ኮፍ ክብል ከሎ ይብል ኣሎ። He has a very valid point። ኣዝዩ ኣገዳስን ተሪር ነጥብን እዩ ዘልዕል ጠቒሱ ዘሎ። ኣብ ዘይቦትኡ ሰብ ከምዚ ዓይነት ብቅዓት ዘይብሉ እንድሕር ጌርካዮ ክትገልፆ ዘይትኽእል ዓቢ ዕንወት ከውርደልካ ይኽእል። ምክንያቱ ክሳብ መወዳእታ ክታኾስ ስለ ዝኽእል እቲ ዝመፆ ዘሎ ሓደጋ እውን ብትኽክል ከንብቦ ስለ ዘይክእል ይብለና ኣሎ። ሕጂ ናብ ንርእስና እውን ከባልዐና እዩ። ዘፈራርሑ ዓበይቲ ሰባት እውን ኣለዉ፣ በዚ ዝሃፍተሙ። ሕዚ እቶም ሰባት ንሶም ኣብዚ ሓፂን መፂን ስሞም ርእየዮም። ኣብ ናይ ሓገዝ ይለዓሉ፣ ኣብ ዝውውር ዕጥቂ ይለዓሉ ኢሎም ኢሎም እቶም ፖሊስ ሓኒቖም ዝበሃሉ ሰባት እዮም፣ ግልፂ ንምዝራብ ማለት እዩ። ምስ ሰባት ምትእስሳር ዘለዎም እዮም እዚኦም፣ ምስ ኣመራርሓ ምትእስሳር ዘለዎም፣ ከም ድሌቶም ዝገብሩ ኣብዚ ከተማ ማለት እዩ። ስለዚ እዚ ጉዳይ እዚ ብጣዕሚ ሓደገኛ ነገር እዩ ዝኸውን ዘሎ። ግን ናብ ስርቂ ዘእቲ ስርዓት ግን ባዕልና ኢና ንቐርፅ። ንኣብነት ሓፂን መፂን ብተደጋጋሚ ኢና ተዛረብኩ መፅየ። ፕረዘንት ክገብር ክጅምር ተሎ ኣንቶ ክንፈ ንመስፍን ፍቓድ ኢሉ እዩ ጀሚሩ። ናይ መንግስቲ ሃፍቲ ዝምልከት ብፍቓድ ይወሃብ ድዩ? ኣብ ሕድሕድ ቢሮ ተጠቒምና እነወግዶ ንብረት ብምንታይ ዓይነት መስርሕ እዩ ዝውገድ? ብምንታይ ዓይነት መስርሕ ይውገድ? ኣብ ትግራይ ዝወደቑ ብቢልዮናት፣ if not in trillions፣ ሓፂን ብሌጣ ደብዳቤ ንመስፍን ተዋሂቡ። ኣብ ትግራይ ዝወደቑ ብቢልዮናት if not in trillions ሓፂን ብሌጣ ደብዳቤ ንመስፍን ተዋሂቡ። So ኣብዚ እንታይ ንሰምዕ ኣለና? ፅንሕ ኢልና እውን ክንሰምዖ ኢና። እዚ ዓይነት ብልሽውና፣ እዚ ዓይነት ስርቂ ኣብ ግዜ ሰላም፣ ሓውሲ ሰላም ኣብ ዘለወሉ ግዜ እዮም ዝዛረቡ ዘለዉ። ኣብ ግዜ ኩናት ከመይ ነይሩ ኢልካ ክትግምት ከ ኣይትኽእልን ዶ ኮይንካ? ዶስ ያይ ዝከላኸለሉ ዘይብሉ ወይ ከዓ ዘርከበ ክኸሶ ዝኽእል ኣብ ትግራይ ኮይንካ ኤርትራ ስለ ዘሎ 10 ግዜ ኤርትራዊ ከምዚ ገይሩ፣ ኤርትራዊ ከምዚ ገይሩ። ኤርትራዊ ኣብ ግዜ ውግእ ከምኡ ገብረካ እንተነይሩ፣ ኣብ ግዜ ሰላም ዳ ስለምንታይ እቲ ስርቂ ብዝለዓለ መንፈስ ይቕፅል ኣሎ? ካብ ኩሎም መራሕቲ ድማ ዝመፅእ ዘሎ፣ ካብ ህዝቢ ዝመፅእ ዘሎ፣ ጌታቸው ረዳ እውን ኣብ ካልእ ክንሪኦ ኢና። ስለዚ እዚ ባህሪ እዚ ውሽጣዊ ጉዳይካ ባዕልካ ዝገበርካዮ ንሓማትካ ከተፀግዓሎም ምፍታን again and again ከም ኤቪደንስ ክንጥቀመሉ ኣለና። ዓቕሊ ጌርካ እንተተፀቢኻ ኩሉ እቲ ኤርትራ ገይርዎ፣ ኤርትራ ከምዚ ገይርዎ ዝብልዎ ባዕሎም ይገብርዎ ከም ዝነበሩ ብዝለዓለ መንፈስ ኣብዚ ንሰምዕ ኣለና። ካብ ዝተፈላለዩ ኣካላት ናይቲ መንግስቲ ዝወፀ እዩ። እዚ ብልሽውና እዚ ኣበይ እውን ይረአ ነይሩ። ገንዘብ ክሕውል ከሎ ኣብቲ ግዜ ኩናት ፍርቂ ናይቲ ገንዘብ ባዕሎም ይወስድዎ ነይሮም እቶም ሓወልቲ ኣብ ትግራይ ዝነበሩ። ዘዘርከብካሉ ግን ኩሉ ግዜ ናብ መን እዮም ከፀግዕዎ ዝፍትኑ? ናብ ኤርትራውያን እዮም። እዚ ግን ረይዎ ሕጂ ናይ ኤርትራውያን ግን እንታይ ይግበር ኣሎ ፅንሕ ኢልኩም ክትርእይዎ ኢኹም። ኢንቨንተሪ የብሉ፣ ውዕሊ የብሉ፣ ቢሮ ፋይናንስ ኣይፈልጦ። ንሶም ከዓ በቲ ዝመፀሎም ወረቐት ኣውትሶርስ ገይሮም። ስለዚ ኩሉ ኣኪቡ ንዓፋር ነምሓራ ምውፃእ ጀሚሩ ማለት እዩ። ነፍሲ ወከፍ መድረኽ ናቱ ቅርፂ እናፈጠረ ዋጋ ኣኽፊሉና እንድዩ በብተራ በብእብረ ክፀባፀብ ኣይጎይን ሕሳብ ከወራርዶ ድራማ ኣለዎ ታሪኽ ታሪኽ ይቕዶ ዋላ ይቕዶ ሃገር። ላዕሊ እስካዕ ታሕቲ ካብ ክልል ጀሚርካ ክሳብ ጣብያ። ኢለ ኣብ በዓቲ ኮይኑ ሰራዊት ኤርትራ ይወረካ ኣሎ እዩ፣ ማዕጾ ተለይተረፈ ይነቅል ይብል። ንሕና ኣይረአናን። እዚ ኢለ መስተኻኸሊ እንትን ክወሃብ ኣለዎ። ስለዚ እዚ ኤርትራ ኣነ ይወረና እዩ፣ መከላኸሊ ሰራዊት ይወረና ኢለ ኣነ ኣይሓስብን። ኣይረአኹን እውን፣ ኣይረአኹን እውን ክዛረብ ኣይደልን። ነገር ግን እዚ ሓበሬታ እዚ ኣብቲ ሕብረተሰብ ልሒሙ ስለለሎ፣ ልሒኹ ስለለሎ፣ ምዝባዕ ይፈጥር ስለለሎ፣ እዚ መብርሂ ክወሃበሉ ኣለዎ። ክወርር እውን የብሉ። ንምንታይ? ኣሕዋት ኢና ንሕና። ህዝቢ ኤርትራ ንኣና ክወረና የብሉ። ዝቐደመ ቁስሊ ኣለና ናይ 90 ዓመተ ምህረት። እቲ ቁስሊ እሱ ክንሕክም ርክብ ብሰኸበር ዶክተር ኣብይ ኣሕመድ ዝተጀመረ ናይቲ ለውጢ ሓይሊ ክልቴና ህዝቢ ሓደ ኮይንና ኢንተግሬት ጌርና ናይ ኢኮኖሚ ምትእስሳር ፈጢርና ናይ ፖለቲካ ምትእስሳር ፈጢርና ምብራቕ ኣፍሪካ ዝሐሸ ናይ ፖለቲካ ሃዋህው ክህሉ ኢና ንሕና ንደሊ እምበር ህዝቢ ኤርትራ ናትማሊ ዝሰኸሩ። ኤግዛክትሊ። እዚ እቲ ሕብረተሰብ ተሰማሚዑ ተኸባቢሩ ንኽነብር፣ እቲ ካልእ ድሕሪኡ ዝመፅእ፣ ተኸባቢርካን ተሰማሚዕካን ንኽትነብር፣ ክብሪ ድማ እንተኽቢርካዮ ሰብ ዘኽብረካ። 10 ግዜ መረጋገፂ ዘይብሉ ጭብጢ ዘይብሉ ክሲ ኣብ ልዕሊ ህዝቢ ኤርትራ ዝግበር ዝነበረ፣ ሕጂ እውን ኣብዚ እዋን እዚ ኣብ በዓል ኣድያም ድዩ ካልኦት ከምዚ ገይሮም ይበሃል፣ ዝኾነ ይኹን ጭብጢ ዘየለ። እዚ ድማ ልምዲ ኢኻ ክትብሎ ትኽእል፣ ኣመል ኢኻ ክትብሎ ትኽእል፣ ዝደጋገም እምበሺ። በንጻሩ ብተጋሩ ኣይተገበረን፣ ኣይረኣናን፣ ኣይሰማዕናን፣ ጀኖሳይድ ኣይተፈጸመን፣ ዝረኣናዮ የብልናን። ብዛዕባ ጀኖሳይድ ድማ ስምዕዎም። እዚ ሲሪየስ ክንሪኦ ዘለና እዩ ኤርትራውያን፣ ምክንያቱ ኣብ ልዕሊ ኤርትራውያን ተገይሩ ዘሎ ብዙሕ ጸገማት ተገምጢሉ፣ ቀደም ዝገብርዎ ዝነበሩ ባዕሎም ገምጢሎም ናብ ኤርትራውያን ዘልግብዎ ዘለዉ ውሑድ ኣይኮነን። ስምዕዎ ኣብዚኣ ካል ኤቪደንስ። ክኸይድ እንድሕር ኮይኑ ኣደታት ተጋሩ ተደፊሩ ዝተረፈ ሓይሊ ክኸይድ እንድሕር ኮይኑ ኣደታት ተጋሩ ተደፊረን ዝበሃል ወረ ክውረ ክኽእል ኣለዎ። ንጹሃን ዜጋታት ይሕረዱ ኣለዉ፣ ይቕተሉ ኣለዉ፣ ብማንነቶም ዝበሃል ወረ ብሰፊሕ ክጋዋሕ ኣለዎ። ስለዚ እዚ እንተገይሩ እዩ ተወጣት ናብኡ ክኸይድ ብዝብል ከምኡ ዓይነት ብደንቢ ብሚድያ ሰሪሖምሉ እዮም። ኣብ መሬት ኣቲኻ ግን ብተጨባጭ ክነፅንዖ ከለና መረጃ ኣፅሒና ኢና። ኣንስቲ ይድፈራ እየን ዝብል መረጃ ኣፅሒና ክነፃርቕ ኢና። ኣበይ ተደፊረን፣ መን ደፊርወን፣ መዓስ ተደፊረን ዝበሃላ ክነፃርቕ ኢና። ንፁሃን ዜጋ ከምኡ ኢሎም ኣፅሒና። ስለዚ ክትዘርኦ ከለካ መሬት የለን። እቶም ተዘርፉ እንዲያውም ብናይ ባዕሎም ሓይሊ ዘሰማረዎም ሓይልታት ንሕና ሻዕብያ ኢና ብምባል ጥቕዓት ከም ዝፈፀሙ ደቂ ኣንስትዮ ከምኡ ዓይነት እናቲ መልእኽቲ እዩ። ማንነቶም ቀይሮም ማለት እዩ። ማንነቶም ብምቕያር ርካሽ ናይ ፖለቲካ ትርፊ ንምትራፍ ከምኡ ከም ዝገበሩ፣ እንደገና ደግሞ ከይተደፍራ ተደፊርና ዝብላ ኣንስቲ እውን ኣጋጢመናና እየን። ድሓር ክነፃሪ ከለና ግን ከም ዘይተደፍራ ኣረጋጊፅና። ኣጀንዳ ተዋሂብወን ግን ከምኡ ሽብር። እሱ ጥራሕ ኣይኮነን፣ TPLF ልክዕ ካብተን ከተማታት ክወፅእ ከሎ ናይ ዓበይቲ ኣዛውንቲ ኣብ ቤተክርስትያን ከይተረፈ ብጣዕሚ ንክትዛረቡ ዘፅይፍ ነገር ኣቕሓ ብኮንደም ብምዕዳል። ስለዚ እዚ ሒዝክን ጽንሓ ብምባል ኣእምሮአን ክንደይ ዝኣክል ክጉዳእና፣ እቲ ወጣት መንእሰይ እውን ኣብ ዘይኮነ ስምዒት ክኣቱ ምእንቲ፣ እዚ ዓይነት ሰሪሖም። እቲ ዋና ንሶሻል ሚድያ እውን ምስ ተታሒዙ ካልኦት ሴራታት ዘለዎ እዮም። ትሪእዎ ኣለኹም እቲ ኤቪደንስ። እዚኣ ቪድዮ እዚኣ ኣብ ትዊተር ገይረያ ኣለኹ። ኬድኩም ኣብ ኤክስ ኬድኩም ሼር ግበርዋ። እዚኣ ዓብዪ ኤቪደንስ ብእንግሊሽ ተተርጎመት እውን ስለ ዝኾነት ዝብሎ ዘሎ፣ ናይ ሓደ ሰብ ጥራይ ግን ኣይኮነን፣ ናብ ዝተፈላለዩ ወገናት ዝተገበረ ኢና ክንርኢ ዘለና። ምክንያቱ እዚ ኣብ በሰላ ዘለዎ ብተደጋጋሚ ኣብ ልዕሊ ኤርትራ ዝገብርዎ ዝነበሩ ገምጢሎም ንዓና ከም ገበነኛታት እዮም ዝገብሩና ዘለዉ። ኢዱ ባይ ዘ ወይ ኣብ ትግራይ ብTPLF ዝሓለፈ 30 ዓመት ኸዚ እቲ ዘርኢ ምጥፋእ ኢሎም ለውግዕዎ ኣለዉ እውን ናያቶም እዩ። እቲ ዕፅዋ ኢሎም ለውግዕዎ ኣለዉ እውን ኸዚ ኢና ንፈልጦ ኣለና። ለከስ ለኤርትራ እውን ለ30 ዓመት ዓፅዮምዋ እዮም። 30 ዓመት ጥራይ ኣይኮነን፣ ሕጂ ካለንቀነ ወፂኣ ዘላ ሓበሬታ ስምዑ ብዝኻ ሕጂ። ሓደ ክሳይስ ክነግረኪ፣ ናይ ዘይሕጋዊ ናይ ሰብ ዝውውር ኣሎ ትግራይ፣ ኤርትራውያን ዝዘዋወሩሉ ማለት እዩ። እዚኣ ኣስተውዒልኩም ስምዕዋ። ኤርትራውያን ኣብ ትግራይ ዘጋጥሞም ዘሎ ኩነታት እዩ ዝነግር ዘሎ። Listen carefully። ጉዳይ ብጣዕሚ መስሓቂት፣ ኤርትራውያን ክነፍርሶም ኢና ብዝብል እዩ ተጀሚሩ። ባይ ዘ ወይ ኣነ እዚኣ ፕላን ዝገበረ ናይ ድህነት ሰብ እታ ርእሱ ክንዲዚኣ ከም ትኸውን እዩ ዘርኢ። ኤርትራውያን ድንኳን ሰሪሕና ዳስ ኣቐሚጥና 20 ዓመት ዘየፍረስናዮምስ እናዕበና ገንዘብ ተቐቢልና ድዩ ኤርትራውያን ክፈርሱ? ኣይኮነን። ሒዙልና ዝመፀ ካሊእ ግን ሓደጋ ኣለዎ። ክዛረቦ እየ፣ ሓላፍነት እውን ክወስደሉ እየ። ሕዚ እቲ ዝውውር ብናኣድያቦ ገፅ ሽረ ማእኸሉ ካብ ዓዲ ኣርባዕተ እስካብ ጾሮና ዓድዋ ማእኸሉ ዛላምበሳ ከባቢ ዘሎ ጉሎ መኸዳ ሒዝካ ዳሞ ዓዲግራት ማእኸሉ እዚ ኩሉ ተኣኪቡ ማእኸሉ ኩሓ ዝዘዋወር። እንታይ እዩ ዝግበር ዘሎ? እንታይ እዩ ተፈጢሩ ኣብ ትግራይ? መንግስታዊ መሓውር ናበይ እዮም ኣትዮም? ሕዚ ይፃረ ኣሎ፣ ሕዚ የሳድድ ኣሎ። ቱሌት ብጣዕሚ ዘንጊዑ። እንታይ ተለሚዱ ኣብ ትግራይ ሕዚ? ሓደ ኤርትራዊ ገዛኻ ትሓው ብ10,000 ትሸጦ ንዝኾኑ ኣካላት። ንሶም ብ50,000 ነቶም ናይ ድህንነት ኢና ዝብሉ ድዮም ናይ ፀጥታ ኣካላት ሂብዎ። ንሶም ከዓ ስልኪ ደዊሎም ካብ ቤተሰቦም ገንዘብ ኣምፂኦም። እዙይ ከይዱ ከይዱ ንህዝቢ ትግራይ ናብ ናይ ሰብ መሸጣ ዘእቱ ባህሊ ዘተኣታቱ ገዚፍ ሓደጋ እዩ። በዚ ምኽንያት እውን ሰብ ይጭወ ኣሎ ሕዚ። ሰብ ምጭዋይ ታራ ነገር ኮይኑ ኣሎ ሕዚ ትግራይ። ጨዊ ገንዘብ ኣምፅእ ትብል። ኣብ ዓዲግራት ኣብ ቀረባ መዓልቲ ሰሚዕካ ክትኮን ትኽእል ኢኻ። ካበይ ዝመፀ እዩ? መንግስቲ ብፅንዓት በፂሕዎ ሕዚ የሳድድ ኣሎ። ዝተሓዝ ክሕዝ፣ ዝኣስር ከእስር ይንቀሳቐስ ኣሎ። ናብ ግዛዕ እኮ ኢና ተቐይርና። ንስኻትኩም ናብ መሬት ንምውራድ ዕድል ኣጋጢምኩም ስለ ዝነበረ፣ ብፍላይ እቲ ናይ ሰብ ዝውውር ዝምልከት መፅናዕቲ ጌርኩም ትኾኑ ኢኹም፣ ናይ መርማሪ ኮሚቴ እውን ስለ ዝኾንኩም፣ መን እዩ ከምኡ ዝገብር ነይሩ? ሕዚ እቲ መሰረቱ ናይ ድህነት ኣካላት ዝጀመርዎ፣ ናይ ድህነት ኣካል ተወልደ ዝመርሖ ናይ ድህነት ኣካል። መንግስታዊ መሓውር ማለት ድዩ? ኣብ ሰራዊት ዝነበረ እንድዩ። ያው ሕዝስ መንግስታዊ መሓውር ዲኺ ክትብልዮ፣ መንግስታዊ መሓውር ኣይኮነን ዲኺ ክትብልዮ፣ ተስፋ እኮ ዘይተሸጋገረ ብዙሕ ነገር እዩ ዘለና። ናብ ሲስተም ዘይኣተወ ብዙሕ ነገር እዩ ዘለና ኣብ ትግራይ። ሕዚ ኣብቲ ኲናት እዋን ንኡስ ግንባራት ዝበሃሉ ነይሮም። ሕዚ ዓድዋ ኣውራጃ ንኡስ ግንባር ተባሂሉ ይፅዋዕ ነይሩ። ዓብዪ ዓዲ ኣውራጃ ንኡስ ግንባር ተባሂሉ ይፅዋዕ ነይሩ። ኣኽሱም ሰለስተ፣ ማእኸላይ ዞባማ ሰለስተ ኣውራጃ ብንኡስ ግንባር እዩ ዝፅዋዕ ነይሩ። ምብራቕ ንኣብነት በቲ ናይ ቀደም ውቕሮ ክልተ ኣውላዕሎ ኣውራጃ ኮይኑ ንኡስ ግንባር ተባሂሉ ይፅዋዕ ነይሩ። ብኸምዚ ዓይነት ኣወዳድባ ተፈጢሩ ነይሩ። ተረዲእኽኒ? ሕዚ እቲ ንኡስ ግንባር ናይ ባዕሉ ናይ ፀጥታ ገለመለ ኣለዎ፣ መሓውራት ኣለዎ። ሕዚ ገለገለ ናይ ኣርሚ ሰባት እውን ናብኡ ጆይን ገይሮም ኣትዮም። ኣብቲ ናይ ሰብ ዝውውር ገንዘብ እዩ ያ። ንመን ኣለዎ ዝግለዎ እኮ ተባሂሉ እዩ ቀደም። 20 ዓመት ክሸመኒ ከለኻ ብደም ኣይሰምዕ እንደልካዮ ትባጅጎ፣ ኣይርኢ እንደልካዮ ትረቢ። ይርኢ እባ ይሰምዕ ካብ ኣራት ኪሎ ንመቐለ ይድርቢ። ፍዳ 20 ዓመት ብድርብ ወሃቢ። እዚ ኣይትበሉ እቲ ኢድኩም እያ ማለሊታውያን፣ ውሑድ ኣይበደልኩሞምን ንኤርትራውያን። ሓርጭ እምበር ትንፋስ ዝሰኹዑ እንተኾይኖም ሕጂ ንሪኦም ምዕራባውያን። ምሳኹም ይጥፋእ ሕጂ ድምፂ ኹናትን ድብያን፣ ኣብራኽ ምስ ተሓምሸሸ የለን ዝላን ጉያን። እዋይ ነበር ምዃን ክሓስም፣ እዋይ ነበር ምዃን ክሓስም፣ ሓፍ ኮፍ ትብል ኔርካስ ደሓር ግስም። ግጥሚ ስዉእ ዕዋጋብር ትውክል እያ ንዓኻ ኣነ። በዚ ኮይኑ በቲ እቲ ኩነታት ኣብ ልዕሊ ኤርትራውያን ዝተገበረ፣ ንመን ኣለዎ ዝግለዎ ከም ዝበሃል፣ እቲ ፍትሒ ምስ ግዜ ኩሉ ዓቕሊ ምስ ገበርካ ከም ዝወፅእ ንርኢ ኣለና። እዚ ግን ብውሑድ ኤሊት ዝግበር ዝነበረን ዝግበር ዘሎን ኢና ንርኢ ዘለና። እዚ ከዓ ቅድሚ ሕጂ እውን ኣብ ካልኦት ሃገራት ዝረአ ዝነበረ እዩ። ናበይ ገፁ ከይዱ ድማ ንርኢ ኣለና። ኣብ ሱዳን ክንደይ ግዜ ንኤርትራውያን ትብድል ነርካ? እቲ ሽፍትነት ደረጃ ምስ ሓለፈ እቲ ሃገር ኣብ ከመይ ኩነታት ወሪዳ? ኣብ ሊብያ ከመይ ዓይነት ሽፍትነት ይካየድ ነይሩ? እቲ ሃገር ኣብ ከመይ ወሪዳ? ኣብ ካልእ ዓለማት እውን ዝረአ ዘሎ እዩ። እዚ ቀፂሉ ቀፂሉ ንኤርትራውያን ክትብድል ትኽእል ኢኻ። ተገምጢሉ ግን ንዓኻ ኣበይ ከም ዝሸመካ ክንሪኦ ኢና። ሕጂ ብዛዕባ ውዑል ኣልጀርስ ከምኡ ድማ እገዳ ኣብ ልዕሊ ኤርትራ ዘለዎ ሓንቲ ኣገዳሲት ቪድዮ ክንሰምዕ ኢና። ዓቕሊ ጌርና ንፅናሕ። ፕሊዝ። ሰላም ኢትዮጵያ ኣልጊሶሞ እዮም ኣብዚ unanimously. So UN Security Council resolution የላን። ከነንብቦ ኣለና ትብልና። ንምዃኑ እቲ ሳንክሽን ከዓ ተላዒሉ እዩ ዝበሃል፣ ግልፅ ግን ተላዒሉ ድዩ? ከመይ ክትምልዓል ማለት ከመይ ማለት? ናይ UN ዝነበረ ሳንክሽንስ 1907 ዝሓለፈት፣ ከምዚ ሕጂ ናይ ልደት ግዜ ዝሓለፈት፣ ኣብ 2018 ድሕሪ እቲ ናይ ስምምዕ ሰላም ምስ ኢትዮጵያ ኣልጊሶሞ እዮም ኣብዚ unanimously. So UN Security Council resolution የላን ናይ ኤርትራ። Unilateral coercive ዝኾነ ሳንክሽንስ ግን ኣሎ። በቲ executive order ገይሮም ኣሜሪካ ንበይናዊ ሳንክሽን ዝገበረቶ ኣሎ። ናይ ኣሜሪካ ሕማቅ እዚ unilateral ሳንክሽንስ ትገብሮ ንካልኦት ተገድዶም እያ ከምኡ ክገብሩ። So ኣሜሪካ ሳንክሽን ስለ ዘእትወት እንግሊዝ ዶ ፈረንሳ ዶ ኩሎም እቶም ዩሮፒየን ድማ ምስኣ ኮይኖም ኣብቲ ሳንክሽን ሪዥም ይኣትዉ እዮም። But በይናዊ ናይ ኣሜሪካ ዝመፀ ሳንክሽንስ እዩ። It's not ካብ UN under Chapter 7 ገለመለ ዝነበረ ሳንክሽንስ ኣይኮነን። እቲ ወርድ በዓሉ ሳንክሽንስ ክበሃል ከሎ ኣብ ሃንጎል ናይ ኢንቨስተርስ፣ ኣብ ሃንጎል ናይቶም ምስ ኤርትራ ክዋስኡ ዝደልዩ ሃገራት ሕማቅ ስምብራት እዩ ዝገድፍ። ኢቨን ዓብዪ ጉድኣት ኣይገበርናን ዝብሉ እንተኮይኖም እቲ ሳንክሽንስ፣ እዛ ሃገር ኣብ ኣንደር ሳንክሽንስ እያ ዘላ፣ ብፍላይ ድማ ብናይ ኣሜሪካ ሳንክሽንስ እያ ዘላ ክበሃል ከሎ you're dissuading American investors፣ እዞም Canadian investors፣ እዞም European investors፣ ኩሎም ኣብቲ ዓዲ ኢንቨስት ክገብሩ ዝደልዩ፣ ኦ እዚኣ ኣንደር ሳንክሽንስ እያ ዘላ እሞ ክንከስር ኢና እሞ ሕማቅ እያ ዘላ ገለ ክለዓል ይከኣል እዩ። እቲ ሰላም ከይመፅእ ዝገበርዎ ምትኩታክ ብምሉኡ ድማ ነቲ ኢንቨስትመንት ክላይመት ናይቲ ሃገር፣ እቲ ኢንቫይሮንመንት ነዞም ኢንቨስተርስ ኣብ ዓድና ክመፁ ዝደልዩ ፅቡቅ ገይሮም እንትን ኣይገበሩን። ፅቡቅ ኣብቲ ሚድያ ዝወፅእ ነበረ ይፀልዎ እዩ ነቲ ኢኮኖሚ፣ ነቲ ኣሰራርሓ፣ ወላ ነቲ ፖለቲካል ኤንጌጅመንት። ሳንክሽንስ ይኹም ዘለኹም ገለ ክንሰድድ፣ ሕጂ ብቀዳማይ ካብ ፓኪስታን ድዩ ገለ ጋርመንትስ ክመፅእ ነይርዎ ንኤርትራ። እቶም ጋርመንት ዲስትሪክት ዘለዉ ኣብ ፓኪስታን ኖ እዚኣ ሃገር ኣብ ሳንክሽንስ እያ ዘላ ኢሎም። 'Cause ኣብ ኒውስ ክወፅእ ከሎ እቲ ሳንክሽንስ ናይ UN ሳንክሽንስ እቲ ኣሜሪካ በይናዊ ዝገበረቶ ሳንክሽንስ ኣይፈልጦን እቲ ተራ ሰብ ወላ እቲ ነጋዳይ ይኹን። So ንዓና እቲ ሳንክሽንስ ኣሎ እየ ዝብል። ንምንታይ? እቲ መንፈስ ናይ ሳንክሽንስ ኣሎ ወላ እቲ ናይ 1907። 'Cause ወላ ኣብቲ ፅሑፋት ከውፅኡ ከለዉ 2018 እቲ ሳንክሽንስ ሪሙቭ ገይሩ፣ ኤርትራ was accused of this, accused of this እዮም ዝብሉካ። እቲ እንታይ እዩ ዝገድፍ ኣብቲ ኣእምሮ ናይቲ ሰብ? ከምዚ ገና ትክሰስ ዘላ ወይ ናይ ብሓቂ ከምዚ ገበን ዝገበረት። 'Cause ሳንክሽንስ ተላዒሉ but never Security Council ይኹን ኣሜሪካ ትኹን እቶም ንኡ ዝዓለሙ ሓንቲ መዓልቲ መፂኦም ሶሪ ብጌጋ ኢና፣ ጌጋ እዩ እዚ፣ ከምዚ ክንገብር ኣይነበረናን፣ ብጌጋ እዩ ሳንክሽንስ ተገይሩላ እዛ ሃገር፣ ውዲት ናይ በዓል ሱዘን ራይስን በዓል መለስን ገለ ዝነበረ እዩ ኢሉ ኣፉ ኣውፂኡ ዝተዛረበ ሰብ የለን። ከምኡ ክገብሩ ኢሎም ድማ ይንፅበዮም ኢና። But ከምኡ ስለ ዘይተገብረ in the minds of people think sanctions ከም ዘለዎ ወይ unilateral sanctions ድማ ካልእ እንትን ከም ዘለዎ ገይሩ ስለ ዝቐርብ ንዓና ኣነ እዚ መግለፂታት ዝውፅዎ ናይ 23rd anniversary ከም ኣኒቨርሰሪ ንሰቦ ጥራሕ ኣብቲ ዴስኮም መፂኡ ኣሎ 23rd anniversary ናይ እዚ ኣልጀርስ ኣግሪመንት እዩ። But ንዓና ግን we have a right. Yes, 23rd anniversary መፂኡ ኣሎ። ንስኻትኩም ግን ኣብዘን 20 ዓመት 23 ዓመት ዝገበርኩሞ ተረዲእኩም ድዩ? ጋራንቶርስ ናይዚ ኣልጀርስ ኣግሪመንት ኢኹም ነይርኩም። ኣሜሪካ፣ EU፣ ኦባሳንጆ፣ ሲሪ፣ ማልዶቫ፣ ንስኻትኩም ኢኹም guarantors and witnesses ዝነበርኩም ናይዚ ኣግሪመንት። እቲ ኣግሪመንት ክገሃስ ከሎ ብኢትዮጵያ TPLF ንዘን 20 ዓመት እንታይ ጌርኩም? ብጀካ ክተተባብእዎም ብጀካ። So ናይ ብሓቂ እቲ ኣግሪመንት ተፈሪሙ ፅቡቅ ኣግሪመንት ተባሂሉ ቁኑዕ ኣግሪመንት ተባሂሉ ከሎ ክተተግብርዎ ኣይደለኹምን። So ሕጂ ድሕሪ 23 ዓመት መፂኹም to try to celebrate something that you had nothing to do with. እቲ 23 ዓመት ኮ ዓወት ናይ ህዝቢ ኤርትራ፣ ዓወት ናይ መንግስቲ ኤርትራ እምበር ኣብዚ ትካፈልዎ ዓወት የለን። ወላ ሓንቲ የብሎምን። They should not try to celebrate. There is no celebration ካብኣቶም። ነብሶም ንድሕሪት ተመሊሶም ዝሓስቡላ፣ ነብሶም ተመሊሶም እንታይ ንገብር ነርና፣ ንምንታይ ከምዚ ጌርና ክመሃሩላ ዝግባእ ጉዳይ እዩ። ኣነ ግዜ ተዝህልወና ኮፍ ኢልና yes 23rd anniversary መፂ ኣሎ፣ yes 23 years ገይሩ ኣሎ። እዚአን እየን ነይረን ብስምምዕ ዝቀንዐት most clear ዝኾነት ስምምዕ ሰላም። ከምዚ ንሪኦ ዘለና ክልተ ነገራት ርኢና ኣለና። ሓደ እቲ እገዳ ዩኒላተራል ወይ ከዓ ኣሜሪካ ምስ መሻርክታ ብመንገዲ UN ዘይኮነ ባዕላ ዝገበረቶ እገዳ ከም ዘሎ ንሱ ድማ ኣብቲ ቀንዲ መሓውር ናይ መንግስቲ ኤርትራ ዝበልዎ ንህግደፍ ኢና ቀፂዕና ኣለና እዩ ዝብሉ እቶም ኣባላት ናይ ህግደፍ ተባሂሎም ዘለዉ ፕሬዚደንት ኢሳያስ፣ I think እቲ ሓጎስ፣ እቶም ቀንዲ ኣገደስቲ ክፋላት ናይ ቁጠባ፣ ናይ ሚኒስትር ምክልኻል፣ ናይ ፕሬዚደንት ገለ እቶም ኣገደስቲ ዝበሃሉ ኣብቲ ቁጠባ ዘለዉ ንዓታቶም እዮም እገዳ ኣውሪድና ኣለና ዝብሉ ዘለዉ። ኢፌክቲቭሊ ወይ ከዓ ብንፁር እቲ ቁጠባ ኣብ እገዳ ከም ዘሎ ኢና ንፈልጥ። እዚ ከዓ ልዕሊኡ ድማ እቲ እገዳ ኣብ ኤርትራ ወሪዱ ዘሎ ብሓፈሻ ንፁር እውን ስለ ዘይኮነ ዝኾነት ሃገር፣ ዝኾነ ትካል፣ ዝኾነ ይኹን ኢንስቲትዩሽን ምሳኻ ክሰርሕ ኣይደልን እዩ። ምክንያቱ እገዳ ናይ ኣሜሪካ ትጥሕስ ከም ዘለኻ ተተፈሊጥካ ብርቱዕ መቕፃዕቲ ኣብ ካልኦት ሃገራት ትገብሮ ዘለኻ ስራሕ ስለ ዝኹለፍ ነዚ ናይ ምስ ኤርትራ ዘሎ ሪስክ ክወስዶ ዝደሊ የለን። እታ እንኮ ትገብር ቻይና እያ። ምክንያቱ ንኣሜሪካ ኣሰራርሓ ስለ ትፈልጦም መወዳድርታ ስለ ዝኾነትን ኣሜሪካ ዕላማ እንታይ ምዃኑ ስለ ትፈልጥን ማለት እዩ። እተን ካልኦት ንኣሽቱ ግን ብፍፁም ኣንፃር ኣሜሪካ ክኸዳ ኣይክእላን እየን። ነቲ ቁጠባ ናይ ኤርትራ ድማ ዓቢ ስምብራት ትገብረሉ። ምስዚ ሕጂ ቃና ዝቕይርዎ ዘለዉ፣ ነቲ ኣካይድኦም ዝነበረ ዝቕይርዎ ዘለዉ ተስፋ ንገብር ሓደ ካብቲ ነዚ ኩነታት እዚ ነዚ እገዳ እዚ ኣልዮም ኩሉ እቲ ዝገብርዎ ዘለዉ ተፃብኦታት ኣልዮም ነታ ሃገር ዕድል ክህብዋ፣ ሓራ ክገድፍዋ፣ ኩነታታ ንክትገብር ዕድል ክህብዋ ተስፋ ንገብር እናበልና ዝቕፅል ብዛዕባ ወፍሪ ፕሬዚደንት ኢሳያስ ኣብ ዝሓለፈ ኣብዚ ቀረባ እዋን ዝገበሮ ኢንተርቪው እንታይ ኢሉ እስከ ንእሽተይ ክፋል ካባ ከስምዓኩም እየ። ሽዑ ተገምጢልና ኩሉ ብሓደ ኮኔክት ክንገብሮ ክንፍትን ኢና። ምርኳሕዩት መንገዲ ሓሞት ከይዝረግ ገጣብላ ከብዲ ውሽጣዊ ጸጋኻ ኒሕካ በራብሮ ትርጊት ከይዝርራዕ ዊኳ ቁበሮ ዊኳ ቁበሮ። All right. ሕጂ give me a sec. Sorry, sorry. Let's go back. ኩሉ ይብጻሕ እዩ ስኒ ተተነኺ። Okay, let's start now. ኣብዚኣ ሓፃር ክፋል ናይታ ቪድዮ ኢና ክንርኢ። ኣብዚ ቀረባ እዋን ዝገበራ ኢንተርቪው እያ ነይራ። ዝተኸሰተ ለበዳ ኮቪድ 19 ይኹን ጃንዳ ወያነ ዝተወልዐ ኲናት ኣብ ልምዓታውን ቁጠባውን ንግዳውን ንጥፈታት ከምኡ እውን ኣብ ዞባዊ ምትሕብባር ዝፈጠሮ ዕንቅፋት ክግመት ይከኣል እዩ። ዘሎ ብድሆታት እናመከትካ መደባት ሃገራዊ ልምዓትን ሽርክነትን ንምምዕባል ዘሎ ውጥን እንታይ ይመስል? ከም ኣካል ናይዚ ሓፈሻዊ ውጥን እውን ኣብ 2022 ቀዳምነት ተዋሂቦም ዝትግበሩ መደባት እንታይ እንታይ ኣለዉ? ሕጂ እቲ መደባት ሓድሽ ምህዞ የብሉን ኢልካ ክትዛረብ ትኽእል ኣብዚ እዋን፣ ምክንያቱ ናይ ልምዓት መደባትና ኣለዉ። ሕጂ ክልተ ማዕረ ማዕረ ዝኸዱ ጉዳያት ኣለዉ። እቲ ልምዓት መገዱ ዝሓዘ ዝርዝራት ዘለዎ እዩ። ሃገራዊ ድሕነት ዝበሃል ኣሎ። ንብምሉእ ነዚ ናይ ልምዓት መደባትና ክዕንቅፅ ዝፀንሐ ናይ ደገ ምትእትታዋት፣ ናይ ደገ ዕንቅፋት፣ እገዳ፣ ዝተፈላለየ መልክዓት ክንብል ንኽእል። ንዓና ናይ ገዛእ ርእስና ኮንስትሬንት ሕፅረታት እውን ኣለዉ፣ ባዕላዊ ንብሎም ማለት እዩ። ስለዚ መደባትና ምስኡ እናኮላዕና ክንከይድ ክንክእል ኣለና። ከምዚ ሕጂ ምስ ቻይና ይኹን ምስ ካልኦት ዝተፈላለያ መሻርክቲ ንብሎም ንዛረበሉ፣ ቅድሚ ምስ ካልኦት ምዝራብ ናህና ኣረኣእያ ክነነፅር ክንክእል ኣለና። ሕጂ ብዝሓለፈ 5 ዓመታት፣ 10 ዓመታት ኢና ንዛረብ ንኽእል። ብኣጠቓላሊ ግን ኣብዘን 30 ዓመታት እዚኣተን ከም መቐፀልታ ናይ ኣብ እዋን ሓርነት ዘማዕበልናዮም ሓሳባት እንታይ እንታይ ክንገብር ኢና ንደሊ ዘለና። ሕጂ እቲ ናይ ልምዓት መደባትና ቁፅሪ ሓደ ዝሰርዖ ትሕተ ቅርፂ እዩ። ትሕተ ቅርፂ እዩ። ፅርግያታት ዘይብልካ፣ መስመር ባቡር ዘይብሉ፣ ናይ ገመድ መራኸቢታት ዘይብሉ፣ መዓልቦ ነፈርቲ ዘይብሉ፣ ብቑዓት ወደባት ዘይብሉ፣ ብቑዕ ናይ ትሕተ ቅርፂ መደባት ከነውፅእ ክንክእል ኣለና። ነዚኦም ብድልየት ብባህጊ ከም ድላይና ክንዛረበሎም ንኽእል ኢና። ክንገብሮ ንኽእልን ዝገበርናዮን ግን ብግቡእ ክንልክዖ ክንክእል ኣለና። እንታይ ጌርና ኣለና? ፅርግያታት ኢልና ንዛረብ፣ ቀፃሊ ቀፃሊ ንዛረበሎም ፅርግያታት እዮም ቅድሚ ዝኣገረ ክመፁ ዘለዉ። ካብ ባፅዕ ነስመራ መፂኻ፣ ካብ ኣስመራ ንኸረን፣ ካብኡ ነቑርደት፣ ካብኡ ንተሰነይ፣ ካብኡ ንኦምሓጀር ክትከይድ ጥዑይ ፅርግያታት ኣሎ? የለን። ካብ ባፅዕ ተበጊስካ ንነፋሲት ተኣሊኻ ደቀምሓረ ትኸይድ ትኽእል፣ ካብኡ ሰንዓፈ ትኸይድ፣ ካብኡ ንዓረዛን ባረንቱን ክትከይድ ጥዑይ ፅርግያታት ኣለና ድዩ? ንገዛእ ርእሱ ኣብ ነፍሲ ወከፍ ከባቢ፣ ኣብ ነፍሲ ወከፍ ዞባ ወይ ናይ ልምዓት ናይ ቁጠባ ዞባ እዩ ንብሎ፣ ብቑዕ ፅርግያታት ኣለና ድዩ? የብልናን። እቶም ዝፀንሑ ክንፅግን ንዓታቶም ከነህድስ ናይ ተሃድሶ መደባት ጥራይ ኢና ክንከይድ ፀኒሕና እምበር ሓደስቲ ፅርግያታት ክንሰርሓሉ ንኽእል ዕድል ኣየጋጠመናን። ድልየት ይሃሉ ዋላ እቲ ውጥናት እውን ይሃሉ ንዕኡ ዝኸውን ግዜን ዕድልን ኣይተረኽበን። ፀጋታት እውን ናይ ምወላ ጉዳይ እውን ኣሎ። ስለዚ እዚ ከም ቀዳምነት ከነብሎ የብልናን። ኣብተን ሰለስተ መሰረታውያን ቀዳምነታት እየን ንብለን፣ ትሕተ ቅርፂ፣ ፀዓት፣ ማይ። ትሕተ ቅርፂ፣ ፀዓት፣ ማይ ዝብል ምናልባት ኣብ ቅድሚ ትሕተ ቅርፂ ማይ ይመፅእ። ናይ ማይ ፀጋታት ልምዓት፣ ልምዓት ፀጋታት ማይ ንብሎ እዩ። ልምዓት ፀጋታት ማይ ብወረቐት ክትሪኦ ከለካ ብጣዕሚ ገፊሕ እዩ። ኣዝዩ ገፊሕ እዩ። ምክንያቱ ዝርካባ ጥብ ትብል ማይ ከነዋህልላ ክንጥቀመላ ኣለና። ሕጂ ናይ ማይ ኮዖታት ፍወሳ ዝበሃል፣ ናይ ክፍለ ማይ ኮዖታት ፍወሳ ዝበሃል፣ ካብ ፍራዛን ባዴላን ዓረብያን ዝካየድ፣ ብዓበይቲ ማሽነሪ ዝካየድ፣ ናብ ዓበይቲ ዲጋታት እውን ዘምርሕ መደባት ከነተግብር ኢልና ዝጀመርናዮም ክንደይ ካብኦም ኣተግቢርና ኣለና? እዞም ንሪኦም ዘለና ሓደ ክልተ ሰለስተ ዲጋታት ጥራይ ዘይኮነ፣ ብገፊሕ እቲ ናይ ፀጋማይ ልምዓት ንብሎ መደባት ክሳብ ክንደይ ከነተግብር ክኢልና ኣለና? እሱ ሓደ ዓብዪ መለካ። ኣብ መወዳእታ ንከተማታትን ሓውሲ ከተማታትን ጥራይ ዘይኮነ፣ ብቐንዱ ነቲ ፅሩይ ማይ ዝስተ እውን ዘይረክብ ዘሎ ከባቢታት ማይ ከነቕርበሉ ክንክእል ኣለና። ብኸመይ መንገዲ? ካብ ዲጋታት፣ ካብ ዔላታት፣ ካብ ዝተፈላለየ ካልእ ምንጭታት ብኸመይ መንገዲ ተቕርብ? ዋላ ናይ ገማግም ባሕሪ ማይ እውን ክንጥቀመሉ ኣለና ኢልና እንድሕር ንሓስብ ኣሊና ኮይና፣ ነፍሲ ወከፍ ገዛ፣ ነፍሲ ወከፍ ዜጋ ብቑዕ ዝስተ ማይ ክረክብ። ሓንቲ ካብዚ ዝተፈላለየ መግለፂ ናይቲ ቁጠባ ዝዝረብ ዘሎ ወይ ፕሬዚደንት ኢሳያስ ዝዛረቦ ዘሎ ብተደጋጋሚ ኣብ ሶሻል ሚድያ እውን ብዙሕ ግዜ ሪኢኹም ኣለኹም። ሓንቲ ፅብቕቲ ነገር ናይ ፕሬዚደንት ኢሳያስ እንታይ ኣሎ? ነቲ ዘሎ ብሓቂ ስለ ዝዛረቦ፣ ፀገማት ዘሎ፣ ሕፅረታት ዘሎ ዓው ኢሉ ይዛረቦ። እቲ ዘገርም ግን ሓደ እዚኣ ከም ነቐፌታ እውን ኩልና ክንእረመላ ዝግባእ፣ ልክዕ ከምቲ ንሱ ብትኽክል ነቲ ዘሎ ፀገም ከምዚ ኢንዱስትሪ ይሰርሕ የለን፣ ከምዚ ሰሪሕና ክንብል ኣይንኽእል ኢና፣ ኣብዚ ጌና ይበፃሕናን ኣለና፣ ኣብዚ መዓት ጎዲልና ኣሎ። This is what I like actually. Yes፣ ብዙሕ ኣይተሰርሐን፣ ዘይተሰርሐ እንተኮይኑ ከዓ ክትሕሱ የብልካ። ኤግዛክትሊ እዝን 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 ሃጓፍ ኣሎ ኢሉ እዩ ዝዛረብ ዘሎ። ሓደ ሓደ ኣብዚ ኮሜንት ናተይ እውን ትርእዮ ኢኻ፣ እቶም ደገፍቲ ግን ወላ ሓንቲ ኩሉ ነገር ይምዕብል ከም ዘሎ፣ ሃጓፍ ዝበሃል ከም ዘይብላ፣ ፀገም ከም ዘይብላ ናይ ምዝራብ ባህሪ ኣሎ። እዚ ኸ ጌጋ እዩ፣ ጌጋ እዩ። ነቲ ዘየለ ወይ ነቲ ጎዲሉ ዘሎ ከም ዘሎ ግለፆ። እዚ ሓደ ካብቲ ግሉፅነት ክህልወካ ክኽእል ኣሎ ኣብቲ ክትሰርሖ ትደሊ፣ ወይ ከዓ ዝፈተንካዮ ዘይተዓወትካሉ፣ ፈቲናዮ ኣይተዓወትናሉን ዘለና። ትሕተ ቅርፂ ከምቲ ዝሓቀናዮ ይኸደልና የለን፣ ኢንዱስትሪ ከምቲ ዝሃቀናዮ ይኸደልና የለን። This is good. At least ሓደ ሰብ ነቲ ዘይገበሮ፣ ነቲ ሃቂንዎ ዘይተዓወተሉ፣ ኣብዝን ኣብዝን ኣይተዓወትናን ኣለና፣ ንሰርሕ ኣለና ኢና፣ ግን ከምቲ ንደልዮን ከምቲ ንድህጎን ጌና ኣይበፃሕናን ኣለና። ናይ ኤሌክትሪክ ፀገም ኣለና፣ ናይ ፀዓት ፀገም ኣለና፣ ናይ ትሕተ ቅርፂ ፀገም ኣለና፣ ዋላ ናይቲ ዲጋታት እውን ብዙሕ ተሰሪሑ ክበሃል ከሎ ኣብኡ እውን ፀገም ኣለና ክብል ከሎ ኣነ ከም ኤርትራዊ ክሪኦ ከለኹ ፅቡቕ እዩ። ንዘየለ ወይ ከዓ ዘይበፃሕካዮ ደረጃ 10 ግዜ በፂሕናዮ ኢና፣ ንሕና ኣብዚ ኢና ዘለና ክትብል የብልካን። የግዳስ ከመይ ጌርና ካብዚ በፂሕናዮ ዘለና ንቕድሚት ክንከይድ ንኽእል፣ ከመይ ጌርና ኣብዚ ዘሎ ሃጓፋትና ከመይ ጌርና ኮንትሪቢዩት ክንገብር ንኽእል ዝብል ሞር ኢንትረስቲንግ እዩ። ናይ ፕሬዚደንት ኢሳያስ ኣብዚ ክገልፅ ከሎ ብዛዕባ እቲ ቁጠባ ብዙሕ ግዜ ዋላ ትሪእዎ ኢኹም ነቲ ቪድዮታት ጎዲሉ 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 ዝብል ቆሪፆም ቪድዮ ሰሪሖም ኣብ ሶሻል ሚድያ ዝርዎ እዮም። ትሩ፣ እዚ እቲ ዝጎደለ ሰብ ሓደ ኣድሚሽን ነቲ ዘለካ ሕፅረታት ከፊትካ ከምዚ ኢልካ ክትገልፅ ከለካ ብጣዕሚ ፅቡቕ እዩ። ሓንቲ ነገር ኣብዚኣ ብዙሕ ግዜ ዘይትግለፅ ወይ ከዓ ዝያዳ ክትግለፅ ዝደሊ፣ ፕሬዚደንት ኢሳያስ እቲ ኣብ ደገ ዘሎ ሰብ ኤግዛክትሊ ብኸመይ ክዋሳእ ይደልዮ ኣሎ ወይ ከዓ ብኸመይ ክዋሳእ እዮም ዝደልይዎ ዘለዉ ክገልፁ ክኽእሉ ኣለዎም። ምክንያቱ ናይ ወፃኢ ኢንቨስተር ከምዚ ኣምባሳደር ሶፊያ ክትብሎ ዝፀንሐት፣ ናይ ወፃኢ ኢንቨስተርስ ንኸይኣትዉ መሕንቆ ኣለዎም ወይ ከዓ ፀገም ኣለዎም ወይ ከዓ ዘሰንብድ ናይቲ እገዳ መኸላእታ ኣለዎም፣ ክኣትዉ ይኮኑን። ስለዚ ነቲ ዘሎ ሓጓፋት በየን ኢኻ ክትትክኦ ትደሊ? እቲ መንግስቲ ኩሉ ነገር ባዕሉ ክገብሮ ከም ዘይክእል ንፈልጥ ኢና። ኣብ ዓለም ዘሎ መንግስቲ ኩሉ ክገብሮ ኣይክእልን እዩ። That's why ኣቢ ኣብዚ እዋን እዚ ኢዱ ሓቅ ኣቢሉ ንዑ በጃኹም ምፁኒ ህዝበይ ሓግዙኒ፣ ተዛወርዎ ነዚ ቦታ ራእይዎ እናበለ ይልምን ኣሎ። ነቲ ህዝብኻ ኣይንመፅን ኢና ይብሎም ኣሎ። መንግስቲ ኤርትራ ድማ ልክዕ ከምኡ ኣብቲ ዘለዎ ሓጓፋት ናይ ፋንዲንግ፣ ኦፍ ኮርስ ነዚ ኩሉ ፕሮጀክት ዝብልዎ ዘሎ ገንዘብ ከይህልዎ ይኽእል እዩ መንግስቲ፣ ኣይ ናይ መንግስቲ ከለዎ ተረዲኹም ኣለኹም። መንግስቲ እንግሊዝ እውን እንተኾነ መንግስቲ ኣሜሪካ እውን እንተኾነ እኮ መዓት ለቃሕ እዩ ዝወስድ ዘሎ ብመንገዲ ቦንድ ገይሩ ማለት እዩ። ሃገራት ናይ ኣፍሪካ ከም በዓል ኤርትራ፣ ኢቨን ኢትዮጵያ፣ ዝኾነት ሃገር እውን ለቃሕ ካብቲ ካፒታል ማርኬትስ ክትረክብ ኣይትኽእልን እያ። ምክንያቱ ኣፍሪካውያን ሃገራት መብዛሕትኡ ግዜ ጃንክ ቦንድ ስለ ዝበሃል ናተን ከለቃሕን ዝደሊ የለን። እቲ ዝበለፀ እቲ ሃገር ክትገብሮ ትኽእል ምስ ህዝባ፣ ነቲ ህዝባ ከመይ ጌርካ ከተዋስኦ ትኽእል። እቲ መንግስቲ ኣብቲ ቀረባት ቤት ትምህርቲ ድዩ፣ ፅርግያ ድዩ፣ ሕክምና ድዩ፣ ኣብኡታት ኣብቲ ቀረባት ንህዝቢ ከተኩር ይኽእል። ኣብቲ ካልእ ግን ዕድላት ናይ ምፍጣር ነቶም ህዝቢ ሓደ ፖሊሲ ስሩዕ ሕጊ ብምፍጣር ኣብዝን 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 ክትዋስኡ ትኽእሉ፣ ከምዝን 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 ጌርኩም ኣብዚ ክትሰርሑ ትኽእሉ ብምባል ነቶም ሰባት ብንኣሽቱ ትካላት ኣበይ እዮም ክዋስኡ ዝኽእሉ? ብዙሕ ሰብ ኣሎ ኣብ ሕርሻ ክዋሳእ ዝደሊ። ንኣብነት ኣብ ጋሽ ባርካ ከምዝን ከምዝን ኣለኩም፣ ኣብዚ ቦታታት ከምዚ ክትገብሩ ትኽእሉ እንድሕር ኢልካዮም፣ ኩሉ ሰብ ኣይኮነን ኣብ ከተማ ገዛ ጥራይ ክሰርሕ ዝደሊ። ካልእ ሰብ ኣሎ ናይ ሕርሻ ክእለት ዘሎ። Don't forget፣ ኩልና ክንዝንግዖ ዘይብልና ህዝቢ ኤርትራ 80 ሚእታዊት ካብ ናይ ሓረስታይ ስድራ ቤት ዝመፀ እዩ። ስለዚ ሕርሻ ፅቡቅ ገይሩ ዝፈልጥ፣ ንሕርሻ ዝርድኦ እዩ። ኣብ ሕርሻ ኢንቨስት ክገብር ድማ ድልየት ዘለዎ ውሕድ ኣይኮነን። ኣነ ኣብዚ ናይቲ ፕላትፎርም ብዙሕ ግዜ ኣድቫይስ ክህብ ከለኹ ብዙሓት ኣለዉ፣ ኣብ ገሉጅ ዝዓበዩ፣ ኣብ መንደፈራ ከባቢ ዝዓበዩ፣ ኣብ ካልእ ናይ ሕርሻታት ቦታታት ዝዓበዩ፣ ኣብ ዞባ ዓንሰባ ዝዓበዩ፣ ኣብ ዞባ ማእከል ኣብ ሕርሻታት ቦታታት ዝዓበዩ ብዙሓት ሰባት ይረኽቡኒ። ክዛረቡኒ ከለዉ ድማ ኣብ ሕርሻ ኢንቨስት ክገብሩ ከም ዝደልዩ፣ ናይ ደርሆ መፍረ ድዮም ክገብሩ፣ ናይ ሳላ መፍረ ድዮም ክገብሩ፣ ናይ ኣሕምልቲ መፍረ ድዮም ክገብሩ፣ ብዙሕ ነገር ዲጋታት ተሰሪሑ ኣሎ። ኣብቲ ጥቕኡ ዝግበር ኢንዱስትሪ፣ ንኣብነት ሕጂ ኣብ ጋሽ ባርካ ብርቱዕ ሙቐት ኣሎ። We understand that። ጸዓት የለን። እዞም ሰባት እዚኣቶም ግን ኣፍ ደገ ተኸፊትካሎም ሶላር ኤነርጂ እትዮም ብሶላር ክኸውን ዝኽእል ኢንዱስትሪ ክገብሩ ይኽእሉ፣ ካልእ መንገድታት ክፈጥሩ ይኽእሉ፣ ብሓባር ኮይኖም ኣብቲ ከባቢታት ኢንቨስት ክገብሩ ይኽእሉ፣ ሕርሻታት ከማዕብሉ ይኽእሉ። ስለዚ ኣብቲ ተሰሪሑ ዘሎ ዲጋ ምስራሕ፣ ካልእ ትሕተ ቅርፂ ምስራሕ ብጣዕሚ ፅቡቕ እዩ። ኪንኡ ዝኸደ ኢሪጌሽን ወይ ከዓ ምዕቡል ናይ መስኖ ሕርሻ ክትገብር ተኮይንካ ግን ኩሉ ናብ መንግስቲ እንተወሪዱ ከቢድ እዩ። ንኣብነት ኣነ ኣብ ሓፂር ግዜ ኣብ ሰርቪስ ኣብ ዝነበርኩሉ ኣብ ዲጋ ገርሰት ነይረ። ትሕቲ እቲ ዲጋ ገርሰት ከባቢ 40 ኪሎ ሜትር እንተሰነይ ክሳብ ትበፅሕ ጎላጉል እዩ እዚ። ንዕኡ ከተለምዕ ግን ኣዝዩ ምዕቡል ሕርሻ ወይ ከዓ ኢሪጌሽን ሲስተምስ ክትገብር ኣለካ። ነዚ ድማ ኩሉ መንግስቲ ክገብሮ ኣይክእልን እዩ። ኦብቪየስሊ ግለሰብ እውን ክገብሮ ኣይክእልን እዩ። ብግሩፕ ኮይንካ ሓባራዊ ስራሕ ገለ መለ ጌርካ ምስ ወፃእተኛታት ገለ ኮይንካ እዩ ክግበር ዝኽእል። ነዚ ኩሉ ግን እቲ መንግስቲ ብትኽክል ነቶም ህዝቢ ከመይ ገይሮም ክዋስኡ ይኽእሉ፣ እንታይ ክግበር ይኽእል፣ እንታይ ድጎማ ክግበረሎም ይኽእል፣ እንታይ ሓገዝ ክግበረሎም ይኽእል፣ ብኸመይ ክግበር ይኽእል፣ ኣብ ከምዚታት ብዙሕ ብፍላይ ድማ ነቲ ፕራይቬት ሲቲዘንሲ ኣብቲ ንሱ ዝደልዮ ቦታታት ንክዋስኡ ናፃ ክገድፈሎም ክኽእል ኣለዎ። ፖሊሲ ትገብር፣ ሕጊ ትገብር፣ ግን ኩሉ ነገር ኣነ ጥራይ ክገብሮ እንድሕር ኮይኑ ግዜ ክወስድ እዩ። እቲ መንግስቲ ድማ ከምቲ ዘለዎ ተፅዕኖታት ኩሉ ነገር ክበፅሖ ኣይክእልን እዩ። ብዓቕሚ ይገብር የለን፣ ብመንፅር እቲ ዘለዎ ሕፅረታት ይገብር የለን ንብል የለና። ነቲ ተወሳኺ ህዝብኻ ግን ኣብ ኣፍሪካ ዓበይቲ ሕርሻታት ዝገብሩ ዘለዉ ዓበይቲ ናይ ሶላር ካምፓኒታት ዝውንኑ ኣለዉ። ነዚኣቶም ተምፂኻዮም ኣብ ሓደ ቦታ እንተመፂኦም ንረብሖም ክብሉ ነቲ ዕድላት ክፈጥርዎ እዮም። እቲ ሰብ ድማ ነቲ ንሳቶም ናይ ፀዓት ኣማዕቢሎሞ ዘለዉ ንዑ ተጠቂሙ ካልእ ኢንዱስትሪ ክፈጥር ይኽእል። እታ ሃገር ድማ ክትምዕብል ትኽእል። ከምዚ ዓይነት ፖሊሲታት ኣብ ልዕሊ እቲ ዝግበር ዘሎ ብምትሕሓዝ ምስቲ ህዝቢ እንተትገብሮ ነይርካ፣ እንተዝግበር ነይሩ ዝያዳ ውፅኢታዊ ምኾነ ዝብል ርእይቶ ኣለና። ኣነ መንግስቲ ነዚ ኣይሓስበሉን እዩ ወይ ካብ ዛዕባኡ ኣይሓስብን እዩ፣ መን ኮይንካ ኢኻ ዝብል ሓደ ሓደ ኣሎ፣ ግን ናትኩም ርእይቶ እዩ። ኣነ ግን ካብ ናተይ ዝረኣየኒ እቲ መንግስቲ ትኽክለኛ ፖሊሲ ብምግባር ኣብቲ ግለሰብ ክገብሮም ዘይክእል ወይ ከዓ ዘይደሊ፣ ንኣብነት ፅርግያ፣ ኣይናይ ግለሰብ እዩ ፅርግያ ክሰርሕ ዘሊ፣ ኣይ መኽሰብ የብሉን ኣይገብሮን እዩ። እንተገይርዎ እውን ክትጥቀመሉ ይትኽእል ኢኻ፣ ከኽብረልካ እዩ። መንግስቲ ዝገብር ዲጋ ዝገብር ግለሰብ እውን የለን። ስለዚ ዲጋታት እቲ ዓበይቲ ኢንፍራስትራክቸር መንግስቲ እዩ ዝገብሮም። ነቲ ኢንፍራስትራክቸር ተጠቂሙ ህዝቢ ከልምዕ ከሎ ድማ መንግስቲ እንታይ ረብሓ ረክብ? ግብሪ ይረክብ። ትካል ምስ ተገበረ ካብ ግብሪ ይረክብ። ስለዚ መንግስቲ በየን እዩ ዝኽፈል ነቲ ትሕተ ቅርፂ ናቱ እንድሕር ኢልካ ብግብሪ እዩ ዝኽፈል። ትሕተ ቅርፂ ይገብር፣ ንዑ ክትጥቀም ከለካ ድማ ግብሪ ኣብ ዝተፈላለየ መንገዲ ሰርቪስስ ብምርካብ ረብሓ ይገብር። ከምዚ ዓይነት ኣካይዳ ድማ ነቲ ቁጠባ ከበራብሮ ከም ዝኽእል ይረኣየኒ። ንዓይ ዝረኣየኒ እየ ዝነግረኩም ዘለኹ። I really hope እዛ ቪድዮ ብዝተፈላለየ መንገዲ ዝተፈላለየ ወፍሪ ንዕቤት ክሕግዝ ዝኽእል፣ ምናልባት መኣስ ክግበር እዩ፣ ብኸመይ ክግበር እዩ፣ ንግዜ ንገድፎ። ኣነ ግን ብትኽክል ነቲ ኣብ ደገ ዘሎ ሰብ ብዝተፈላለየ መንገዲ ፖሊሲ፣ ሞዴልስ፣ ሕጊ ንዑ ዝኸውን፣ ቅድም ሕጊ ንዑ ዝኸውን ከተቕውም፣ ድሒርካ ድማ ነቲ ሕጊ ብምግላፅ ነቲ ሰብ ንክመፅእ ክትዕድሞ ኣለካ፣ ከተተባብዖ ክትክእል ኣለካ። ብዙሕ ክፋል ናይ ሕብረተሰብና ድማ ኣብ ቢዝነስ እውን ስለ ዘየለ ምትብባዕን ደገፍን የድልዮ እዩ። ምክንያቱ ኣብ ኣፍሪካ ገለ ኣብ ትካላት ገለ ዘሎ ንዑ ቀሊል ክኸውን ይኽእል እዩ። ኣብ ደገ ዘሎ ኣብ ዝተፈላለየ ዓውድታት ኣብ ካምፓኒታት ዝሰርሕ ዘሎ ዓቕሚ ኣለዎ ክገብር ይኽእል እዩ። ግን ኣብ ቢዝነስ ስለ ዘይነበረ ምትብባዕ፣ ምኽሪ፣ ጋይዳንስ ከድልዮ ይኽእል እዩ። ንዑ እንተጌርካ ድማ ሃገር ዝያዳ ክትረብሕ ትኽእል፣ እቲ ኢኮኖሚ ድማ ናብ ዝበራበረሉ መንገዲ ክኸይድ ይኽእል ዝብል እምንቶ ኣለኒ። I really hope ነዚ ሪኦም እቲ መንግስቲ ዘድሊ ስጉምቲ ገይሩ ጎስጓስ ክጅምር፣ ነቲ ህዝቢ ድማ ኣብቲ ምዕባለ ናይቲ ሃገር እጃሙ ከበርክት ክዕድሞ ይፅውዕ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ፕሊዝ ከም ወትሩ ናትኩም ደገፍ፣ ናትኩም ሞቲቬሽን፣ ናትኩም ላይክ፣ ሼር ምግባር ኣይትረስዑ እናበልኩ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ፀፅቡቕ እብለኩም። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ IT፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። That's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much. ኩሉ ይብጻሕ እዩ ስኒ ተተነኺሱ፣ ብተስፋ ተኾሊሑ፣ ራእይ ተተሓዲሱ።